ወዲ ማቴላ፣ ኣብቲ ናይ ዝነበርኩሞ ሽዑ ናይ ጉዕዞ ታሪክ ክጥቀስ እንከሎ፣ ወዲ ማቴላ በቶም መቃልስትኺ ብፍሉይ ይግለጽ። እዚ ወዲ ማቴላ ዝበሃል ጎይትኦም እዩ መስለኒ ስሙ። እንታይ ፍሉይነት ስለ ዝገብር ነበረ እዩ ወዲ ማቴላ ቁሩብ ብኩሎም ተጋደልቲ ብፍሉይ ዝዕለል? ኣብ ሻባይ ማንደር ዝመጸትኪ ደብዳቤ ነይራ። ቁንቁኛ ናይዛ ደብዳቤ እዚኣ እስከ ቁሩብ ከተዕልልና። እዚኣ ካብዚ ውሽጢ ዓዲ ብጎቦ ጎቦ ረኺበያ ዘለኹ። እንታይ እያ እዛ ደብዳቤ እዚኣ ተጋዳሊት ዘውዲ? ከመይ ኢኻ ነዛ ታሪኽ ትብርብራ እኮ እያ ትገርመኒ ዘላ ናታ። እታ መዛዘሚታ ሲ ናይ ኩላ ነገር ዘጠቓልል ጥቕሉል ድሙር ሲ ሕበሩ። ኤርትራውያን ኩኑ። ኣነስ ኤርትራዊ እየ ክብል ተኾይነ ሲ ክሕበን ክኽእል ጥራሕ እዩ ዘለኒ ብኤርትራውነተይ። ኣብ ማይ ሽሮ ከለኹም ፈለማ ኣብ ክፋት ቦታ እዩ ነይሩ እቲ ብረት ተኩስኩም ኢኹም ቀልጢፍኩም ትሃድሙ ነይርኩም፣ ናብ ርሕቕ ዝበለ መዕቆቢኹም ማለት እዩ። ደሓር ግን ውድብ ህዝባዊ ግንባር ካብትን ካብትን ኢሉ ብዘምጽኦ ረቂቕ መሳርሒታት ተኩስኩም ከም ዘይትሃድሙ እዩ ኮይኑ። እስከ ባዕልኺ ስለ ዝነበርክሉ ትውዕሎ ዕሙቕ ኢልኪ ከተዕልልና ብዛዕባ እዚ ከመይ ከመይ እዩ እዚ ጉዳይ? ተኩስና ንሃድም ኣይኮንና ነርና፣ ተኩስና መዕቆቢና ኢና ንወጽእ ነርና ዮናስ። ትሃድማ ድያ ሓሚማትኪ? ተጋዳላይ ሃዲሙ እንዲ ዘይፈልጥ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ EMN፣ ከመይ ቀኒኹም? ከም መቐጸልታ ናይቲ ኣብ ኣሰር ሰዓብ ዝተፈላለዩ ትሕዝቶታት ሒዝናልኩም ንመጽእ፣ ሎሚ እውን ከም መቐጸልታ ናይ ሓደ ፍሉይ ታሪኽ ኢና ሒዝናልኩም መጺና ዘለና። ፈለማ ግን ከምቲ ወትሩ እንብሎ ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዳግማይ ዝኸበረ ሰላምታና ነቕርበልኩም። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ቅድሚ ገለ እዋን ኣብቲ ካብ ማይ ሽሮ ናብ ኤርፖርት ዝትኮስ ዝነበረ ናይ 130 ከቢድ ብረት፣ ሓንቲ ካብቶም ተኮስቲ ዝነበረት ተጋዳሊት ዘውዲ ዕቑባዝጊ፣ ንተኸታታሊ ሰለስተ ክፋላት ዝኸደ ትሕዝቶ ኣቕሪብናልኩም ምንባርና ዝዝከር እዩ። ኣብ እዋኑ ድማ ብሳልሳይ ክፋሉ ዛዚምናዮ ምንባርና ዝዝክርዎ እዩ። ድሕርቲ ዝተፈነወ ተኸታታሊ ሰለስተ ክፋላት ግን ብዙሓት ተኸታተልትን መጋድልታ ንተጋዳሊት ዘውድን እቲ መደብ ብሳልሳይ ክፋል ጥራሕ ክዛዘም ከም ዘይነበሮ፣ ብቐንዱ እውን ብዙሕ ዝተረፈ ታሪኽ ከም ዘሎ ብዙሓት መቓልስታ ካብ ውሽጢ ሃገርን ወጻእን ሓቢሮማ። እዚ ጥራይ ዘይኮነ፣ ብዙሓት ወረስቲ ሕድሪ መንእሰያት እውን ኣብ ደገ ዝርከቡ እናደወሉ ንዓና ኹን ንተጋዳሊት ዘውዲ እቲ መደብ ኣዝዩ ንወለዶታት ዝተርፍ ሃናጺ ታሪኽ ስለ ዘለዎ ከተሕጽርዎ ኣይነበረኩምን ብዝበሉና መሰረት፣ ነዚ መደብ ራብዓይ ክፋል ክንገብረሉ ተገዲድና ኣለና፣ ብመሰረት ጠለብኩምን ሓሳባትኩምን ማለት እዩ። ስለዚ ብዙሕ እውን ብነጥብታት ሕቶታት እውን ሂቦምና ኣለዉ። ካብኡ መሰረት ጌርናን ናህና እውን ሓዊስናን ብራብዓይ ክፋል ተመሊስናኩም ኣለና። ክቡራትና፣ ምስ ተጋዳሊት ዘውዲ ዕቑባዝጊ። ብቐጥታ ናብ ተጋዳሊት ዘውዲ ከብለኩም። ተጋዳሊት ዘውዲ፣ ፈለማ እንኳዕ ደሓን መጻእክን። ሎሚ እውን ኣብ ራብዓይ ክፋል ብጠለብ ተኸታተልትና። እንኳዕ ደሓን ጸናሕኩም። ሕራይ፣ ቅድሚ ብቐጥታ ናብቲ ተዳልዩ ዘሎ ሕቶታት ናህናን ናይ ሰማዕትን ተኸታተልትናን ምኻድና፣ ንተኸታተልቲ እንታይ ክትብልዮም ፈለማ? እዋ፣ ኣነ ብዝተገበረለይ ዕድመ መሰረት፣ ማለት በቲ ከምዚ ዮናስ ክብሎ ዝጸንሐ፣ በቲ ሕሉፍ ብሳልሳይ እንዲና ዓጺና ነይርና፣ ከምቲ ኩላህና ንፈልጦ። ሕጂ ግን በቲ ዝተገበረ ርእይቶ ይኹን በቲ ዝመጸ ኩሉ ዋሕዝታት፣ ብፍላይ ንዓይ ዝሰሓበንን ኣብዚኣ ክመጽእ ዘገደደንን ድማ፣ በቲ ንኡስ ወለዶ፣ በቶም ንኣሽቱ መንእሰያት ኣብ ዝተፈላለየ ሃገር ኮይኖም ደዊሎም ዝሃቡኒ ርእይቶታት ይኹን፣ ብዛዕባ ሃገሮም ዘለዎም ስምዒት ይኹን፣ ኩሉ ነገር ብዝገበርዎ ኣዝዩ ስለ ዝሰሓበኒ፣ ኣነ ከኣ ነዚ ራብዓይ ክፋልዚ ፍቓደኛ ኮይነ መጺአ ኣለኹ። ምኽንያቱ ኣዝየ ኣዝየ ካብ ዘይቀልዓለም ንዖም ከኣ የድንቖምን የመስግኖምን። ምኽንያቱ ኣብ ዝተፈላለየ ዓዲ ኮይኖም ሃገራውያን ኮይኖም ንሃገሮም ተኸታቲሎም ብሜድያታት ርእዮም ኣጆኹም ንሕና እውን ኣብ ጎንኹም ኣለና ምባሎም ነዞም መንእሰያት እዚኦም ኣዝየ የድንቖም። ንመቓልስተይ መጋድልተይ ኩሎም ድማ ንዝሃቡኒ ርእይቶ ዓበይቲ ይኹን ንኣሽቱ ከኣ የመስግኖም። የቐንየለይ። ክድውሉልኪ እዮም ቀንዮም? ብጣዕሚ ብጣዕሚ ክድውሉለይ ቀንዮም ደኣ። ናብ ኦፕሬተር ተቐይረ ቀንየ እንተበልኩስ ምግናን ኣይኮነን። ብዝያዳ ዝሰሓበኒ ግን ናይቶም መንእሰያት፣ እቶም መቓልስተይሲ ይፈልጥዎ እንድዮም፣ ውዕለቶም እዩ፣ ናቶም እዩ፣ ንሶም ብዝበሉና ኢና ክንሰርሓሉ ጸኒሕና ብዘይቀልዓለም። ግን እቶም መንእሰያት ኣብ ውሽጢ እዚ ኣትዮም ተኸታቲሎም ሃገሮም ታሽሙ ምዃኑ ግን ኣዝዩ ኣዝዩ ንዓይ ዝሰሓበኒ ነገር እሱ እዩ። እቶም መቓልስተይን መጋድልተይ ድማ ብዝፈልጥዎ ይኹን ነቲ ቦታ ኣዘኪርክና፣ ንብጾትና ኣዘኪርክና፣ እቲ ቦታ እውን ከምዚ ምሽ ኣሎ ንድሕሪት ተመሊሶም ኣስቆርቂሮም ከምኡ ክብሉ ከለዉ ከዓ እዋ ስማዕ እንዶ ንሶም ከማን ነዚ ተኸታቲሎም ኣብ ጽዑቕ ስርሖም ኣብ ጽዑቕ ናብርኦም ነዚ ተኸታቲሎም ኣጆኹም እንዳበሉ ንከለዉ ሲ ኣነ ኸ ስለምንታይ ደኣ ንዕኦም ኣለኹ ኣጆኹም ኣነ እውን እቲ ተሪፉን ዘሎ ከስዕቦ እየ ዘይብለሉ ምኽንያቱን ወላ ሓንቲ ይብለይን። ስለዚ የመስግኖም ብፍላይ ንመንእሰያት። ጽቡቕ ተጋዳሊት ዘውዲ፣ ንሕና እውን ብመሰረት ናቶም ጠለብ ከም ዝብሉና ኣለዉ እሞ ራብዓይ ክፋል ክትገብሪ ኢኺ ምስ በልናኪ ነግፈረግ ኣይበልክን። በዚ ኣጋጣሚ እዚ ብስም ኩላቶም ንሕና እውን ክነመስግነኪ ንፈቱ። ናብቲ ብኦምን ብኣናን ተዳልዩ ዘሎ ሕቶታት ክንሰግር ሕጂ። ቅድሚኡ ግን ተኸታተልቲ EMN ካብቲ ኩሉ ክመጽእና ዝቐነ ሪቶታት ሓደ ሮቤል ካብ ኣሜሪካ ዝሃበና ግጥሚ ከም ዘላታ እስከ ናብ ዘውዲ ኣቕርበለይ እንዲልኒ ብኣ እንተፈለምና እንታይ ይመስለኩም ተኸታተልትና? ዘውዲ ብኣ ክንፍልም ኢና። ሕራይ እንታይ እያ ትብል እሳ ተኸታተልቲ EMN? ሮቤል ካብ ኣሜሪካ ዝበላ ኣብቲ እዋን እቲ ወዲ 14 ዓመት እየ ነይረ። እቲ ካብ ማይ ሽሮ ክትኮስ ከሎ እቲ 130 በዓል ዘውዲ ትኩሶ ዝነበራ ኣብ ኣስመራ ኮይና ግን ምስ ጀምዓና ብሓባር ኮይና እንታይ ነግጥም ነይርና ኢሉ ንጠቅስ። ፈጣን ወዲ ባጽዕ እናፋጼ ዝመጽእ ጎዳይፍ ከይዱ ይጎስዕ ሰምበል ከይዱ ኸኣ ይስዕስዕ። ከምዚ ኢልና ኢና ነግጥመሉ ነይርና ኣብ ገዛና ኮይና በቲ ልዕሌና ፒው እንዳበለ ክሓልፍ ከሎ። ከም ዘላታ ገይሩ እዩ ንዕልል ንሱ። ኣዚና ነመስግነካ ሮቤል ካብ ኣሜሪካ። ከም ዘላታ እውን መልእኽትኻ ኣብፂሕና ኣለና። ኣብቲ ዝቐረበ ብሕጂ ንገብሮ እውን ርእይቶኻ ክትበና እውን እምንቶና እዩ። ካልኦት እውን ብዙሓት ርእይቶታት ሂብኩም ኢኹም። እዚኣ ብግጥሚ መልክዕ ስለ ዝሃበና ኢና ኣምፂእናያ ንውክልና ማለት እዩ። ሕጂ ብቐንዱ ናብ ተጋዳሊት ዘውዲ ከብለኩም በታ ሓደ መቓልስታ ዝሃባ ሕቶ እውን ብኣ ክፍልመላ ቅድሚ እቲ ናተይ ማለት እዩ። ዘውዲ ናባኺ እዩ። እንታይ ይብል ፍጹም ብርሃነ ካብ ሱን ኣሜሪካ። ኣሜሪካ ብዙሓት እዮም ክድውሉ ቀኒዮም። እንታይ ዝብለኪ ዘሎ? ተደብዲብኩም ሲ ተሰዊእኹም ተባሂሉ ደሓር ግን በለኹ ኢልኩም ወፂእኹም። እዝስ ኣበይ ረሲዕኽዮ ተጋዳሊት ዘውዲ? ኣነ እውን ብቐረባ ርሕቀት ምሳኹም ስለ ዝነበርኩ እየ ነዚስ ከመይ ኢላ ረሲዓቶ ዝብል ዘለኹ ኢሉ እሞ ኣብታ ሕቶን ኣብታ መልሲ ተመልስኺ። እወ የቐንየለይ ፍጹም ብርሃነ። ፍጹም ብርሃነ መራሒና ዝነበረ እዩ እቲ ሰዓት። ብልክዕ እውን ከምኡ እዩ ነይሩ እቲ ስራሕ ማለት እዩ እቲ መስርሕ። ኣነ ግን እቕሬታ ምስ ንውሒ ግዜ ክትከውን ትኽእል እያ ረሲዐያ ብልክዕ። እወ እታ ዝነበረት ኣብታ ሰዓት እያ ግን ኣሻግረ ዝበሃል ብረት ከምዚ ቅድሚ ሕጂ ዝጠቐስናዮ ማለት እዩ። እዩ ምስ ተደብደብና ሲ እቲ ኣብ ዓዲ ዕለ ዝነበረ ኣሃዱና ይኹን ኣብ ልዕሌና ዝነበሩ ኣሃዱታትና ይኹን ብሓፈሽኡ ኣብቲ ግንባር ዝነበረ ሰብ እንትርፎ ተሰዊኡ እምበር ኣለዉ ዝበለና ኣይነበረን። ሕጂ እቲ ደብዳብ ከምዚ ኣቐዲመ ዝበልክዎ ተደፊንና ኢና ኢኻ ክትብሎ ትኽእል። ግን ተኩሱ እውን ስለ ዘይተባህልና ኣብታ ሰዓት እያ ቁሩብተይ ዝግ ኢልና ጸኒሕና ማለት እዩ። ተሓቲ ብረትና ክትኩስ ምስ ጀመረ ዋይ ኣለዉ ተመስገን ኣለዉ ኢሎም ማለት እዩ እቶም ኣብቲ ግንባር ዝነበሩ ተጋደልቲ። እቶም ኣሃዱና ከዓኒ ብድሕሪኡ ብረድዮ ብዝተገበረሎም ከም ዘለና ፈሊጦም ሓመድና ነጊፍና ተሲእና ኣብታ ስራሕና ከዓ በፂሕና ማለት እዩ። መለኹ ኢልኩም ወፂእኩም። መለኹ ኢልና ወፂእና። ሓቁ ፍፁም ብርሃነ ረሲዐያ እዚኣ። ኣብ ጎላጉል ተበጊስና ቅድሚ ናብ ዓዲ ዕለ ምምፃእና ኣብ ከፋት ቦታ ኮይንና ክንትኩስ ሓዲርና ማለት እዩ። ማለት ሓዲርና እኳ ኣይኮነን፣ ካብ ሰዓት 5 ውዒልና ማለት እዩ። ድሓር ግን ክንሕፀብ ኢልና ናብ ማይ ዘለዎ ቦታ እንዳኸድና ከለና ሕጂ እንታይ ይብላ ሓያለይ ቦታ ሓደ ናይ 5 ሜትሮ ዝኾን ምስ ከድና፣ ኣንታ ኣምና እድሪስ ንሕናስ ክልቴና ካላሽን ደይብልና ጀሪካን ጥራሕ ሒዝናሲ ኣምሓራይ ተረኸበናስ እንታይ ክንገብር ኢና ይብላ። በዛ ጀሪካን ጌርና ፋዕ ነብሎ ትብለኒ። ኣነ ከምኡ ክብላን ቁሊሕ ምስ በልኩ ኣብ ቅንጭቢ ኣምሓራይ ኮፍ ኢሉ ክሪኦን ሓንቲ ኮይኑ፣ ውይ ኣምሓራይ እንሀለኻ ናይ ሓቂ ምስ በልኩዋ፣ እሳ ነታ ጀሪካን ናብቲ ኣምሓራይ ናብቲ ገጹ ደርብያቶ ማለት እዩ። ካብኡ ሽዑ ኣነ ኸዓ ውይ ኣምና እድሪስ ብድሕረይ ብድሕረይ ተጠውዩ ብድሕረይ ኢለ ንዓኣ ብየማናይ ኢደይ ገይረ ብድሕረይ ጠውየያ ንዓኣ። ዝል ኢለ ናብቲ ቅንጭቢ መፅየ ማለት እዩ። ነቲ ኣምሓራይ ነታ እግሩ ርግፅ ኣቢለ ነታ ካላሽን ወሲደያ ማለት እዩ። እቲ ካላሽን ወሲደ ኮፍ ኢለ የዕሚረ ሓፍ ኣሊልናዮ። ሓፍ ኢሉ እጅን ወደ ላይ ምስ በለቶ፣ ሕጂ እሳ ኣነ ናይቲ ኣምሓራይ ኣይኮነን ዓጢጥኒ፣ እጅን ወደ ላይ ምስ በለቶ፣ ዋ ኣምሓርኛ ደኣ ትኽእሊ ዲኺ ኣምና እድሪስ ኢለያ። እወ ወፂእና፣ ወፂኡ ኩሉ ዕጥቁን ሰዓቱን ኩሉ ወሲድና፣ እንዳ ረሻሽ ነይሮም በዓል ወዲ መሊእ ዝበሃሉ ኣብቲ ፊትና፣ ካባና ቁሩብ ከይዶም ንጸጋም ጎኒ ማለት እዩ። ከይድና ንዕኦም ኣረኪብናዮም ነቲ ኣምሓራይ፣ ነቲ ንብረት ዝማረኽናዮ ግን ሒዝናዮ ናብቲ ማይ ዝርከቦ ቦታ፣ ሓያለይ ቦታ እዩ ነይሩ እቲ ማይ ዝርከቦ፣ ናብኡ ከይድና በቲ ካላሽን ናይቲ ኣምሓራይ ጌርና ኣነ ይሕልወላ፣ እሳ ምስ ተሓጸበት ከኣ ንዓይ ትሕልወለይ። ከምኡ ጌርና ተሓጺብና ጀሪካንና ማይ መሊእና ደሓር እንዳተመለስና ከለና፣ ጎይትኦም ወዲ ማቴላን ሸቨርናዘን ኣበየን ጠፊአን ዘን ሰብ ኢሎም ገለ ዝተረፈ ኣምሓራይ ረኺቦን ማለት እዩ ገለ ኢሎም ይመጹና እሞ ሓያለይ መገዲ ምስ ተረፈና መጺኦም፣ እንታይ ስለምንታይ ብረትክን ምስ ረኣናያ እንዲና መጺና ገለ ኢሎምና ነቲ ጀሪካን ተቐቢሎምና፣ ብጾትና ሒዝና ሰዓትና ሒዝና ንብረትና ሒዝና ከኣ ናብ መራሕ መስርዕና መጺና ንብሎ። እዚኣ ናይ ህይወት ፈተና እያ ነይራ። ብኸመይ ሸለል ኢልክያ ዝተሓለፈ? እወ፣ ብጣዕሚ። ዓመታት እውን ነዊሑ ቀሊል ኣይኮነን። እወ፣ እቲ ዓመታት ነዊሑ፣ ማሲ ኣብ ከምዚ ክትቀርብ ከለኻ ቁሩብ ክስታይ ክውን ትብል እንዲኻ። ብኸማ ረሲዐያ። ሓደ እውን ተኸታታሊና ካብ ሽወደን ንዘውዲ እዚኣ ጥራሕ ሕተተለይ፣ ብጣዕሚ እየ ተደኒቐ በቲ ዘቕረበቶ ምልልስ። እሞ እንታይ እዩ ዝብለኪ ዘሎ? ናይ ጸላኢ ኣብቲ እዋን እቲ ናይ ጸላኢ ብረት፣ ከቢድ ብረት ማለት እዩ፣ ኣሻግሬ፣ ናይ ሻዕብያ ኸኣ ኣልዓሚን ትብልዎ ነይርኩም። ብኸመይ ኢኹም ከምኡ፣ ስለምንታይ ኢኹም ከምኡ ትብልዎ ነይርኩም ኢሉ ይሓትት ዘሎ ካብ ሽወደን። ብልክዕ ተባሂሉ፣ ኣብቲ ሰዓት እቲ ኣብኡ ዝነበርናሉ ንትበሉ ነበርና ሰዓት ኣብ ኣሜሪካ ኣትላንታ ዝርርብ ነይሩ። ሕጂ ናህና ወኪል ኣልኣሚን፣ ስዉእ ኣልኣሚን ሓምድ ስዒድ ነይሩ። እናቶም ከኣ ኣሻግሬ ግለጡ እዩ ዝበሃል ነይሩ። ኣብቲ ዘተ ሰላም ናይ ኣብቲ ዘተ ሰላም ዝካየድ ዝነበረ ክልቲኦም ኣብቲ ጣውላ ቀሪቦም ዝነበሩስ ክልቲኦም እዮም። እቲ ቦታ ከኣ ኣብ ኣሜሪካ ኣትላንታ እዩ። ሕጂ እቲ ኣሻግረይ ክመጽእ ከሎ፣ ኣሻግረይ ግለጡ መጺኡ ይበሃል። ማለት፣ ብሰላም መን ሰዓረ ዝዓይነቱ እዩ ኣብቲ በሃላ፣ ኣነ ከምዚ ኮይኑ ዝርድኣኒ ማለት እዩ። ንሓና ብረትና ኸኣ ኣልኣሚን መሓመድ ስዒድ ይበሃል ነይሩ። ናብ ጸላኢ ትድርብይዎ ነበርኩም? ንሕና ናብ ጸላኢ ንድርብዮ፣ ማሲ ከምዚ ቃል ንቃል ንሶም ይወሃሃቡ ኣለዉ፣ ንሕና ኸኣ ብብረት ምልልስ ንገብር ኣለና ኮይኑ እዩ ዝስምዓና ኣነ በዚ ሕጂ ክሪኦ ከለኹ፣ ብልክዕ ከኣ ከምኣ እያ ነይራ ማለት እዩ። ኣሻግሬ ግን ሓደ ናቱ ፍሉይ ነገር ነይርዎ ይበሃል፣ ተጋዳሊ ዘውዲ። እንታይ ክብል ኢለ፣ እሱ ብዝትኮሰሉ እዋን ዳርጋ ዓቢ ጋብላ እዩ ድፍሕር ነይሩ። እስከ ብቐረባ ርሕቀት ስለ ትከታተል ነበርክ፣ መኒንገር ዝነበረ፣ መኔርዲ ዝቐበረ እሞ እስከ ዋእቲ ቁሩብ ክትዕልም። እወ፣ ክንዛ ዘለና ስቱድዮ ክንደይ እያ ትፈሓር? እሱ ክመጽእ ከሎ። እሱ ክመጽእ ከሎ። ማለት ክመጽእ ከሎ ዘይኮነ፣ ምስ ወረደ ናብቲ ባይታ። መሬት ኣብ ባይታ ምስ ዓለበ ዝፍሕሮ ክንዝያ ንእሽተይ ገለመለ ኣይኮነትን። ኩላኻሲ ከምዘይ ኣለኻ እዩ ዝገብረካ። ሓደ ደሮንኡ ኣሎ፣ እቲ ዝፈሓር ዘሎስ ደሮና እንዲኻ ውጽእ ማለት ንመሬት እንድዩ። ንስኻ ድማ ከምዘይ ኣለኻ ኢኻ ትኸውን። ኣዝዩ፣ ኣዝዩ ጉድጓድ እዩ። ዓሚቕ እዩ ማለት እዩ። ከም ናይ ሚ30ን፣ ናይ ቢኤም 21 ኣይኮነን። ኣዝዩ ዕምቆት ስለ ዘለዎ፣ ንስኻ እውን ኣለኻ ዲኻ የለኻን፣ ኣብ ከባቢኻ ተወዲቓሲ ኣለኻ ዲኻ የለኻንሲ ድሒርካ ኢኻ ትፈልጥ፣ ዋላ ንባዕልኻ እውን ነታ ነብስኻ እውን ማለት እየ። ሕጂ ኣዝዩ ዕምቆት ዘለዎ፣ ኣዝዩ ደሮና ዘለዎ እዩ ነይሩ። ፍልይ ዝበለ እዩ። ካብቲ ካልእ ብረትሲ ንዓናስ ፍልይ ዝበለ እዩ ነይሩ ማለት እየ። ናይ ብሓቂ። ካብ ሽወደን፣ ሕቶኻ ተመሊሱ ክኸውን እሙንቶና እዩ። ሕጂ ናብቲ ናተይ ክንከይድ ተጋዳሊት ዘውዲ፣ እንታይ ወዲ ማቴላ፣ ኣብቲ ናይ ዝነበርኩሞ ሽዑ ናይ ጉዕዞ ታሪኽ ክጥቀስ እንከሎ፣ ወዲ ማቴላ በቶም መቃልስትኺ ብፍሉይ ይግለጽ። እዚ ወዲ ማቴላ ዝበሃል ጎይትኦም እዩ መስለኒ ስሙ። እንታይ ፍሉይነት ስለ ዝገብር ነበረ እዩ ወዲ ማቴላ ቁሩብ ብኩሎም ተጋደልቲ ብፍሉይ ዝዕለል? እወ፣ ወዲ ማቴላ፣ ከም ኩሎም ብጾቱ ንፉዕ እንድዩ። ንፉዕ እዩ፣ ምሩጽ እዩ። ብሓፈሻ ክትሪኦ ከለኻ ግን ነቲ 130 ኢሉ ተሰሪሑ ወዲ ማቴላ እንተበልኩ ኣነሲ ምግናን ኣይኮነን። ኣብታ ቦታ ማሽሮ እውን ምሳኹም ነይሩ? ብልክዕ። ክሳብ ኣትዩ ክሳብ ዝወጽእ ብረትና፣ ኣብኣ ነይሩ። ከም ቀዳማይ ማለት እዩ። ሕጂ ኩሎም ንፉዓት እዮም፣ ብዘይ ቀልዓለም። ግን፣ ወዲ ማቴላ ፍሉይ ዘብሎ ወኒ ኣለዎ ብዘይ ቀልዓለም። ምሻሎ ክትኩስ ኢኻ እንድሕር ኢሎሞሲ ከምዚ፣ ክትጋበዝ ኢኻ ዝበልዎ ከምኡ ዝዓይነት እዩ። ኩሉ ሰብ ሕጉስ እዩ፣ ኩሉ ተጋዳላይ ብጉስ እዩ ነቲ ኩነታት። ብፍላይ ንሱ ግን ነቲ ብረት ልዕሊ ዓቐን ካብ ነብሱ ንላዕሊ እዩ ዘፍቅሮ። እንደገና ከዓኒ ንዕኡ ተባሂሉ ተሰሪሑ ተልካዮስ ምግናን ኣይኮነን። ኣዝዩ ንፉዕ፣ ተባዕ፣ ኣጉሪሱ ዘይርብርብ፣ ተኩሱ ዘይርብርብ ከም ሰብ። ሕጂ ሓንቲ ከማን ንፍጹም ብርሃነ ዝበሎ ነይራ፣ ሓንትስ ኩላህና ዘስሓቐትና ከም ጆክ ኣምጺኡ ማለት እዩ። ኣታ ፍጹም ብርሃነ ኢልዎ። ካብ 10 ግዜ ንስኹም ተኩሱ ክትብሉ፣ ንሕና ክንትኩስ ረቢብና። ንዓይ እንዶ ምስዛ ምሉእ ባሩድ ተወጢሐ እየ ክኸይድ ነስመራ እሞ ኣብኣ ከይደ ብትንትን ኣቢለዮም ከም ዝመጽእ ነተን ኣብቲ ኤርፖርት ዘለዋ ስደደን ኢልዎ ንፍጹም ብርሃነ። ኢሉሲ ክሳብ ክስታይ ዝገብር ዝነበረ ሰብ እዩ። ወዲ ማቴላ ይኹን። ወዲ ማቴላ ንፍጹም ብርሃነ ከምኡ ኢልዎ ማለት እዩ። ደሓን ማቴላ ሓወይ፣ ሓደ መዓልቲ ክንከይድ ኢና ብኣጋር ተሰቒልካያ ደይኮንካ ነታ ቡምባስ፣ ብእግርና ክንከይድ ኢና፣ ከርእየካ እየ ገለ መለ ኢልዎ። ካብቶም ቀዳሞት ምሳና ንኤርፖርት ከይዱ ዝረኣየ እውን ንሱ እዩ ማለት እዩ። ሕጂ ኣብ ከምዚ ዝኣመሰለ ኩነታት ሕጂ ክንትኩስ ስለ ዝነበረና፣ ነዘን ኣርብዓ ቡምባ እዚኣተን ኣብ ውሽጢ ዝሓጸረ እዋን፣ ኣብ ውሽጢ 20 ደቂቕ እንተ ተኻኢሉ ክውዳእ ክኽእል ኣለዎ። ኣባላት ናይቲ ተኳሲ ኣሃዱ ልክዕ 10 ሰባት ክኾኑ ኣለዎም፣ ጉልበት ዘለዎም ሰባት ክኾኑ ኣለዎም። ሕጂ ምሩጻት ዝኾኑ ሰባት እዮም ነይሮም። ገለ ገለ ካብቶም ዝነበሩና መድፈዓጅታት ክጥቀሱ ይኽእሉ። ወዲ ማቴላ ዝበሃል ነይሩና፣ ኣብዚ ቀረባ እዋን ብሞት ብመስዋእቲ ተፈልዩ። ካልእ ኣማኑኤል ኣሕፈሮም ዝበሃል፣ ካልእ ተሾመ ሓይለዝጊ ዝበሃል ኣዝዮም ጉልቡታት ዝኾኑ ሰባት፣ ካብ ኣዋልድ እውን ደቂ ኣንስትዮ እውን ዘውዲ ትበሃል። እቶም ሰራሕቲ ታሪኽ ኣብ ማይሽሮ ዝነበሩ ተራ ኣባላት በዓል ዘውዲ ዝጠቕሱ ኣለኹም እሞ፣ እቶም ብድሕሪት ኮይኖም ብመሪሕነት ደረጃ ነቲ ዓወታት ዘሽከርክርዎ ዝነበሩ ኣዘዝቶም ከ፣ ካብ መራሕ መስርዖም፣ መራሕ ጋንትኦም፣ ሓይሎም ክሳብ ቦጦሎኒ፣ እስከ ተትጠቕሶም ኣስማቶም፣ ብደረጃ ኣስማቶም እስከ ትጥቀሰልና። እቲ ናይ ድሕሪት ሓይሊ፣ እሶም ትኩስዎ ነይሮም ሕራይ ብጅግንነት፣ እቶም ናይ ድሕሪት ሓይሊ ሓለፍቲ ኸ ትጥቀሶም ኢልና ካብ ጀርመን ደዋሊና። ሰምዓና ኣለኻ፣ መልስኻ እውን ምለስ ኣሎ። እወ፣ ኩሎም ጀጋኑ እንድዮም ብዘይ ቀልዓለም። ማለትሲ ማይሽሮ ስለ ዝኣተኻ ጅግና ኮይንካ፣ ዓዲ ዕለ ስለ ዝተረፍካ ሕማቕ ኮይንካ ኣይኮነን። ግን ነናቱ ክስታይ ኣለዎ እንድዩ እቲ ሓላፊ። ግን ኩሎም ጀጋኑ እዮም፣ ኩሎም ውፉያት እዮም፣ ነብሶም ወፍዮም ደው ዝበሉ ሰባት እዮም ብዘይ ቀልዓለም። ሕጂ ከም ሰብ ክትሪኦም ከለኻ፣ ደቂ ኣንስትዮ፣ ብፍላይ ብደቂ ኣንስትዮ ክጅምር፣ ኣነ ኣለኹ ማለት እዩ። ዘውዲ፣ ምሕረት ዘካርያስ፣ ኣምና ድሪስ፣ ውዳሰ መስለኒ፣ ውዳሰ፣ ደሓን፣ ውዳሰ ሰመረ ነይረን። እዚአን ናይ 130 እየ ዝጠቅስ ዘለኹ። 122 ጎኒ ጎኒ እንድዩ፣ ባትሪ ኮንካ እንዲኻ ትኩስ ኣብቲ ዓዲ ዕለ ከለና፣ ናይ ዓዲ ዕለ እንዲኻ ትዛረበኒ ዘለኻ ሕጂ። ኣብኡ ከዓ በዓል ኣምና ሕመድ ገለ ዝበሃላ ከዓ ነይረን እየን። ሕጂ ብፍላይ ኣብ ናይ ደቂ ኣንስትዮ መጺኻ ክትርኢ ከለኻ፣ ናይ ኤርትራዊት ጓል ኣንስተይቲ ብፍሉይ ብዓንዳ ርእሱ እታ ዝበለጸት ኣደ እንድያ። ሕጂ ጓል ኮንኪ ከይትብሉ ንዓይ፣ እታ ዝበለጸትን እታ ንፍዕትን ኣጆኹምን ትብል ኣደ እንድያ። ሕጂ ኣብኡ ስለ ዝተረፋ ሓሚቐን ማለት ኣይኮንኩን፣ ግን ንፉዓት ኣጆኹም ዝብላ፣ ቡምባ ዝሽከማ፣ ከራግፋን ከውርዳን ከደይባን ዝሓድራ፣ ብድሕሪት ኮይነን እውን ነቲ ኣብኡ ዘሎ ከዓኒ መጊበን ድየን ሰንኪተን ድየን ኩሉ ነገር ዝገብራ ብሉጻት ብዘይ ቀልዓለም መተካእታ ዘይብለን እየን እዘን ደቂ ኣንስትዮ። ብፍላይ ስፔሻሊ ከማን ኣብ ናይ ከቢድ ብረት ዘይድገም ታሪኽ ዝሰርሓ እየን ከም ሰብ። ደብዳብ ክንድብድብ ከለና፣ ምናልባት ነቲ ገለ ገለ ጸላኢ ክሕግዞ የብሉን ንዝበሃል ነገራት፣ ከም ነፈርቲ፣ ከም ዝተፈላለየ ሰራዊታት ከራግፍ ከሎ፣ ንዕኡ ከም ተቃውሞ ኢና ንሰዶ ነይርና፣ ንዕወት እውን ነይርና። ኣብኡ ዝነበረ 130 ነስመራ ይድብድብ ነይሩ። ኣብቲ ዝድብድበሉ ዝነበረ እዋን ዓቢ ጸቕጢ ነይርዎ እዩ። ዓቢ ጸቕጢ ስለ ዝነበሮ ኸኣ ሓደ ቡምባ ኣብ ትትኩሰሉ እዋን 1000 ቡምባ እዩ ዝመጸካ ነይሩ። እዚ ንርእሱ ሓደ ክሳራ እዩ ንጸላኢ። ኣብቶም ደቂ ተባዕትዮ ክመጹ ከለዉ ድማ ሕጂ ኣብታ ናሃና ናይ 130 ክንርእዮ ከለና ማለት እዩ። እቶም ዝረሳዕኩኹም ይቕሬታ ግበሩለይ፣ እቶም ዝዘከርኩኹም ከኣ ዘኪረኩም ኣለኹ ማለት እንድዩ። መራሕ መስርዕ ከምዛ ዝበልኩኻ ተኽለ ዛይድ እዩ። መራሕ ሓይልና ከዓኒ ዓንደ ተስፋይ፣ ካልኣዩ ንዑ ፍጹም ብርሃነ ኣብ ኣሜሪካ ዘሎ እዚ ርእይቶታት ዝህበና ዘሎ ማለት እዩ። ኣብ ኩሉ ስታፌናን ኣብ ኩሉ ከኣ ንዝኾነ ተጋዳላይ ሞራል ዝህብን ኣጆኹም ዝብልን ኣብዚ ዘለዎ ኮይኑ፣ ፍጹም ብርሃነ ሓይሊ ነይሩ። መራሕ ሓይሊ እዩ ነይሩ። ካልኣዩ ንዓንደ ተስፋይ ማለት እዩ። ኣብዛ ዘለዋ ከለዉ መን ተሰዊኡ፣ መን ኣሎ፣ እንታይ እዩ ክሳብ ሕጂ ደሃይ ናይ ተጋዳላይ ዝገብር ብዘይ ቀልዓለም ሰቡ ዘይረስዐ፣ ተጋዳላይ ንብጻዩ ዘይረስዐ ከኣ ፍጹም ብርሃነ ካልኣይ ናይ ዓንደ ተስፋይ እዩ ማለት እዩ። ብብዝሒ ዝበዝሐ ግዜ ዝገብሮ ማሽሮ እውን ፍጹም እዩ፣ ፍጹም ብርሃነ እዩ ማለት እዩ። ሕጂ ኣሜሪካ ዘሎ። ሕጂ ኣሜሪካ ዘሎ። መራሕቲ ቦጦሎኒ ከዓኒ ኢሳቕ ዘይተይ፣ ዘርኣብሩኽ ገብረስላሴ፣ ደያን ኣብ ባር ዝነበሩ ማለት እዩ። እዚኦም መራሕቲ ቦጦሎኒ እዮም። መራሕቲ በራጊድ ከዓኒ ስዉእ መኮነን ገብረኣብ፣ ንጉሰ መልከ፣ ወዲ መልከ፣ እዚኦም ከዓ መራሕቲ ሰራዊት ነይሮም። መራሕቲ ክፍለ ሰራዊት ከዓ ብኣንዳርዙ ከዓ ተኬ ርእሶም፣ በታ ሳጓ ጥራሕ ዝበዝሐ ስለ ንፅውዖም እኳ እዩ ሕጂ ብላታ እየ ክብላ ሓሲቦምዎ። ተኬ ርእሶም ብላታ ማለት እዩ። ሮመዳን ኣውልያ ከዓ መራሕቲ ክፍለ ሰራዊትና እዮም። ኣዝዮም ኣዝዮም ንፉዓትን ክምስገኑ ዝግብኦምን ኣቦታት እዮም። ብዘይቀልዓለም ሓለይቲ ኣቦታት እዮም ነይሮም። ብቐንዱ እውን ንሶም ዝመስርሕዎ፣ ንሶም ዝሓንፀፅዎ፣ ንሶም ዘውፅዎ ኢና ንሕና ንሰርሖ። ስለዚ ናቶም ትብዓት፣ ናቶም ጅግንነት፣ ናቶም ኣቦነትን ሓልዮትን ከዓ እዩ ንዓና ከዕውተናን ኣብዚ ከብፅሓናን ዝኸኣለ። እቲ ዓበይቲ መዳፍዕ ከም በዓል 130፣ 30 ኪሎ ሜተር ርሕቀት ክኸይድ ስለ ዝኽእል፣ ስንጭሮታት ናይ በዓል ጊንዳዕ፣ በዓል ድረሶ በሎ፣ መዳፍዕ ናትና ኣዝዩ ጽቡቕ ዝኾነ ቦታታት ስለ ዝረኸበ፣ ንሓይሊ ኣየር ናይ ኢትዮጵያ ኣብ ኣስመራ ዘሎ ንምድምሳሱ እቲ ተኽእሎ እንዳቐረበ መጺኡ። መድፍዕ ናትና ንምእታው መጽናዕቲ ተገይሩ፣ ኣብ መወዳእታ እዚኣ ከባቢ ማይ ውዑይ፣ ማይ ሽሮ ትበሃል ሽንጥሮ፣ ኣብኡ ኣብቲ ናይ ሬንጅ ናይ መስመር ናይ ተኹሲ 130፣ ዋላ ብለይቲ ከይተረፈ፣ ብለይቲ ትኩስ ከለኻ ቦታ ናይ መድፍዕ ፍሉጥ እዩ ማለት። ዋላ ብለይቲ ነፈርቲ ይመጻ ኣለዋ እንተኾይነን ናይ ምትኳስ ክትኩሱ ከም ዘለዎም ይሕብሮም ስለ ዝነበረ፣ ብኡ መሰረት ለይትን መዓልቲ ይትኩሱ ነይሮም። ዳርጋ ዓብዪ ውፅኢት ገይሩ እቲ መድፍዕ ንዖም ዝመፅእ ኤርፖርት ማለት እዩ። ካብ ጀርመን ዝደወልካ ተኸታታላይና፣ ምሉእ ብምሉእ ብዕግበት ተመሊስልካ ክኸውን ሕቶኻ እምንቶና እዩ። ሕጂ ናተይ ሕቶ እውን ኣብ መንጎ መንጎ ኣትዩ ዘሎ ክሰግር። ተስፋይ ዘርአ፣ እዚኣ ኸኣ ናይ ሓደ ተጋዳላይ ካብ ደገ ምሳኹም ነይሩ መስለኒ ዝሓተታ እያ። ተስፋይ ዘርአ ሽዑ ዝተሰውአ ኣብ ማይ ውዑይ ዘይንጽበየኪ ተጋዳሊት ዘውዲ ካብቲ ኩሉ ብልሕኺ ረሲዕክዮ። ከመይ ከመይ እዚ ጉዳይ ኢልኪ? ካበይ ሃገር ከም ዝደወልካ ኣይመዝገብኳን፣ ግን ካብ ደገ ኢኻ ደዊልካልና። እታ ሃገር ረሲዐያ፣ ይቕሬታ፣ ምስ ስምካ ረሲዐያ ኣለኹ። ብዝኾነ እቲ መልሲ ተረኺብካ እኹል እዩ፣ ኩልና ንዓግብ። ተጋዳሊት ዘውዲ። ኣነ ዘኪረዮ ኣለኹ። ንዓይ እውን ስለ ዝደወለለይ፣ ደሓን ንስኻ እታ ቦታ ረሲዕካ ኣላ፣ ኣነ ኸኣ ክሕግዘካ እየ። ስሙ ዘኪርካዮ ኣለኺስ? ፍጹም ብርሃነ እዩ። ፍጹም እዩ ደጊመ ምላሕ እዚኣ ማለት እዎ። ፍጹም፣ ይቕሬታ። ፍጹም ብርሃነ እዩ። ተስፋይ ዘርአ መራሕ መስርዕ ናይ BM እዩ። ኣዝዩ ንፉዕ ተጋዳላይ እዩ። ኣብቲ ሰዓትቲ ብባትሪ ንትኩሰሉ ዝነበርና ግዜ እዩ። ኣብ ማይ ውዑይ እዩ። ኣብ ዓዲ ዕለ ኣይኮነን፣ ኣብ ማይ ሽሮ ኣይኮነን፣ ኣብ ኣኽዋር ትበሃል ማይ ውዑይ እያ። ተሰዊኡ። እወ። ደብዳብ እንዳደብደበ፣ ነቲ ዓዲ ዕለ መጀመርያ ክንኣቱ ከለና ካብ ዓዲ ዕለ ንማይ ውዑይ ተተኩስና ኢና ንወጽእ ነርና። ኣይተሃደመን ነይሩ እቲ ቦታ፣ ኣይተጸንዐን እውን። ብድሕሪኡ ግን ብሓለፍትና ተጸኒዑ ክኸውን ይከኣል እዩ ተባሂሉ ኣብ ከምዚ ቦታ፣ ከምዚ ቅድሚ ሕጂ ዝበልናዮ ማለት እዩ፣ ኣብ ለጋስ ቦታ ምስ ኮነ ኣብኡ ተተኩስና ኢና ንወጽእ እሞ ኣብ ተኩስሉ ተባሂሉ ከዓ ንኣቱ ኢና ነርና። ሕጂ ኣብዚ ሰዓት እዚ ኣቲና ከለና ደብዳብ ጽዒቑ። ሕጂ BM እዩ ሒዙ ነይሩ እሱ። ንዓና ሽፋን እንዳገበረ ከሎ፣ ነቲ ንዓና ዘሸግረና ነበረ BM ንዕኡ ደብዳብ እንዳገበረ ከሎ ተስፋይ ዘርአ ኣብኣ ተሰዊኡ፣ መራሕ መስርዕ ናይ BM ማለት እዩ። ምስ ብዙሕ ይቕሬታ ረሲዐዮ ጸኒሐ። ሓቁ ግን ፍጹም ብርሃነ ከዓ የመስግነካ፣ ፍጹም ብርሃነ እዩ ኣዘኪርኒ እዚኣ። ፍጹም ብጣዕሚ ኢና ኣዚና ነመስግነካ ካብ ኣሜሪካ። እስኪ ድሕረ ባይታ ኣብ ሻባይ መንደር እዚኣ ብሰበሰብ ዝረኸብኳ ንዓኺ ትምልከት እየ። ኣብ ድሕረ ባይታ ናይ ቃልስኺ እሞ ቁሩብ ኣስፍሕ ክተብልዮ። ኣብ ሻባይ መንደር ዝመጸትኪ ደብዳቤ ነይራ። ቁንቁኛ ናይዛ ደብዳቤ እዚኣ እስከ ቁሩብ ከተዕልልና። እዚኣ ካብዚ ውሽጢ ዓዲ ብጎቦ ጎቦ ረኺበያ ዘለኹ። እንታይ እያ እዛ ደብዳቤ እዚኣ ተጋዳሊት ዘውዲ? ከመይ ኢኻ ነዛ ታሪኽ ትብርብራ እኮ እያ ትገርመኒ ዘላ ናት። ገላይ ብዙሕ ግዜ ኣቱ። እዚኣ ኣነ ኣብ ተወርወር 25 ዝበሃል ኣሃዱ፣ ከምዚ ቅድሚ ሕጂ ዝገለጽኩዋ፣ ኣብ ውሽጢ 74 ኮይኑ፣ ግን ተወርወር 25 እዩ ዝበሃል ነይሩ እቲ ናህና ኣጋር ማለት እዩ። ሓወይ ኣሎ፣ ሃይለ ዑቕባዝጊ፣ ዓዲ ኮሎም እዩ ዝበሃል፣ ኣብ ሓይሊ ባሕሪ ኣሎ ሕጂ። ደብዳቤ ይሰደለይ እሞ፣ እታ ደብዳቤ ግን ናብ ዘውዲ ዑቕባዝጊ ኣይኮነትን። ካብ ሃይለ ያዕቆብ ናብ ዘውዲ ያዕቆብ እያ። ምስጢር ናይታ ያዕቆብ ክነግረኩም እንተ ደኣ ኮይነ ግን፣ ኣቦይ ክልተ እዩ ሽሙ። ሕጂ እንታይ ኢና ክንብሎ በዚ ናይ ሕጂ ሲ? ሽም ቀሾ ዶ ክንብሎ? ከምኡ እዩ ማለት፣ ስም ክርስትንኡ ንበሎ ደሓነይ። ስም ንበሎ። ሽቃናቱ ስም ክርስትና ማለት እዩ። ያዕቆብ። ሕጂ ብኣ ሒዝዋ ሓወይ ንእሽተይ ከሎ ስለ ዝተሰለፈ፣ በታ ያዕቆብ ሒዝዋ እዩ ዝወጽእ ንሜዳ። ኣነ ኸዓ እታ ሽም ናይ ኣቦይ በቕዋዝጊ እየ ዝፈልጣ ጸኒሐ። በቕዋዝጊ ንሜዳ ምስ ተሰለፍኩ በቕዋዝጊ ታሪኽ ህይወተይ ትኸይድ ማለት እዩ። ናቱ ኸዓ ኦርኒክ ብያዕቆብ ትኸይድ። ስለዚ ካብ ሃይለ ያዕቆብ ናብ ዘውዲ ያዕቆብ ኢሉ ደብዳቤ ይሰደለይ ንዓይ። ኣብ ሰዓት እዚ ኣብ ሻባይ መንደር ኢና ነርና። ሕጂ ይመጽእ እሞ፣ ምኽንያቱ እታ ዘውዲ ያዕቆብ ስኢኖሞ እዮም ዘለዉ እሶም። ክረኽብዋ ኣይክእሉን እዮም። ሕጂ ኣነ ግን ስለ ዝፈልጣ እታ ነገር ይመጽእ እሞ፣ ኣብቲ ጣውላ ዝጸንሓኒ ወዲ ሻምበል ይብሎ። እዛ ደብዳቤስ ናተይ እያ እብሎ። መን ኢሉኪ ናትኪ? ንስኺ ዘውዲ ቐዋዝጊ፣ እዚኣ ደብዳቤ ትብል ዘላ ዘውዲ ያዕቆብ። እዋ ኢሉ ብለኒ። ፈል ሻምበል ናተይ እያ ይብሎ። ድሓር ከይደ ኣይሃበንን ማለት እዩ። ካልኣይ ግዜ ምስ መለስኩ መንግስቱ፣ ስዉእ እዩ፣ ብጻይ መንግስቱ፣ መራሕ መስርዕና ነይሩ ሽዑ። ኣታ መንጌ፣ እዛ ደብዳበስ ናተይ እያ ኢለዮ። ከመይ ትፈልጥ ኢልኒ? ኣንታ ሓወይ ሰዲድለይ፣ ሽም ኣቦይ ክልተ እዩ። ብዓይነ ርእሱ እውን ኣቦይ ኣብ በዚ መጋሳስ ዝበሃል ቦታ ኣብኡ ሕርሻ ኣለዎ ማለት እዩ። ከፍቲ ኣለዋና፣ ኣብኡ ኢና ነርና፣ ኣብኡ ነይሩ ማለት እዩ። ብዝያዳ ኣቦይ ማለት እዩ። ሕጂ እዞም ትግረ በጸዋውዓ ክጽውዕዎ ከለዉ ያዕቆብ እዮም ዝብልዎ። ሕጂ በዚኣ እዩ እንታ ሽሙ ገይርዋ እቲ ሓወይ እምበር ኣቦይ ዑቕባዝጊ እዩ ሽሙ ይብሎ። ደሓር ኣነ፣ ወዲ ሻምበል፣ እቲ መንግስቱ ዝብለካ ዘለኹ መራሕ ጋንታን መራሕ መስርዕን ማለት እዮም እዚኦም ሕጂ። ጸዊዖም ኮፍ ኣቢሎም እንታይ ምስጢር ኣለዋ ክትረአ መታን ክፈትያ ኢሎም ከፊቶም። ኣብ ቅድሚኦም? እወ። ምኽንያቱ ናይ መን እየ ዝወሃብ ዘለኹ ሕጂ? ደይ እሱ እውን ክኸውን ይኽእል እዩ። ሕጂ ጽፉፍ ኣሰራርሓ እዩ። ምኽንያቱ ደብዳቤ እንታይ መልእኽቲ ኣለዎ እውን ምእኩል እዩ ኩሉ ነገር ማለት እዩ ኣብቲ ሰዓት። ተኸፊታ፣ ኣጋጣሚ ኮይኑ ግን ኩላ ናተይ እታ ህይወት ሲ ናተይ ኮይና ጸኒሓ ማለት እዩ። መወዳእትኡ፣ ክልተ ሽም ኣቦኺ ኢሎምኒ፣ ተጨራሪቕና እታ ደብዳቤ ወሲደያ ማለት እዩ። ኣብቲ እዋን እቲ ብዙሕ መዕለሊት እያ ኮይና እታ ጉዳይ ይበሃል። ናትኪ ብልሒ እውን ገሪሞም ሽዑ ገለ ኢሎም ኣዕሊሎምና ኣለዉ። ብዝኾነ ሽዑ ደብዳቤኺ ሒዝኪ ማለት? ሽዑ ደብዳቤ ሒዘ፣ ብሓፈሽኡ ግን ንዕኦም እንታይ ኢለ ገሊጸሎም መሲልካ? ኣነ ኣቦይ ኢለዮ። ክልተ ጥራሕ ኣይኮነን ሽሙ ኢለዮ። ዋላ ዓዱ ከማን፣ ዓዱ ከማን ክልተ እዩ ኢለዮ። ዋ፣ ክልተ ዓዲ ከሎ ድዩ? እንታይ ድዩ ኣቦኺ? ገለ ኢሎምኒ። ኣቦይ ክልተ ዓዲ እዩ። ኣብ ዓዲ ኮሎም ዝበሃል ዓዲ፣ እንደገና ኸዓ ኣብ መጋሳስ ዝበሃል ዓዲ ኸዓ ዓዲ ኣለዎ። ስለዚ ክልተ ቦትኡ ዘይኮነ ክልተ ዓዱ፣ ክልተ እዩ ኸዓ ሽሙ ኣቦይ ኢለዮ። ኣቦይ ከኣ ብኽልተ ከኣ ይሰርሕ። ማለት ተውሎ ማለት እዩ ሕጂ። በዚ ሕጂ ክሪኦ ከለኹ ሽዑ እኳ እታ ተውሎ ይፈልጣን እየ ነይረ፣ ተውሎ ማለት እዩ። ምኽንያቱ፣ መጋሳስ ትበሃል ቦታ ናይ ጀማሂር ቦታ እዩ ነይሩ። ሕጂ ጀማሂር ለይቲ እዮም ዝመጹ። እንተፋርቁ ካብ ኩሉ ግዜ ሲ ስለያን ጀማሂር ንስ ለይቲ ዝንቀሳቐስ ኣብ ዝበዝሐ ግዜ ማለት እየ፣ ኣብ ትሕቲ ጸላኢ እውን ስለ ዝነበረት ቦታ። ይመጹ እሞ፣ ሻሂ የፍልሑ ለይቲ። ኣደይ ለይቲ፣ ሻሂ ተፍልሕ፣ ገዓት ትግዕት፣ ኩሉ ነገር ትገብር። ኣቦይ እውን ከምኡ ማለት እዩ። ሕጂ ቦታ ኣላትና ብርኽ ኢላ ከምዚ ክስታይ ክውን ዝበለት፣ ኣብኡ ኮይኑ ኣቦይ ግን ይቆጻጸር እዩ፣ ይርኢ እዩ። ንምንታይ? ጸላኢ ፊቶም ስለ ዝነበረ ከይሰገር፣ ካብታ መገሳስ ዝበሃል ቦታ ሰጊሩ ናብኦም ዝኾነ ሓደጋ ከይወድቕ። ዋርድያ እዩ ዝወጽእ ዘሎ። ዋርድያ እዩ ዝወጽእ ዘሎ ማለት እዩ። ሕጂ ንሕና ግን እንታይ ኢና ንሓስብ? እታ ሻሂ ዝፈልሐት ናይቶም ተጋደልቲ ካብታ ድስቲ ክንሰቲ ጥራሕ ኢና ንሓስብ፣ ኣነን እቶም ኣሕዋተይ ንኣሽቱን ማለት እዩ። ስለዚ፣ ስድራና፣ ለይቲ ተጋደልቲ ክቕበሉ እዮም ዝሓድሩ፣ ብዘይቀልዓለም። ቀትሪ ከዓ እቶም ኣምሓሩ ምስ ረፈደ፣ ካብቲ ደብረ ፍሩስ ዝበሃል ቦታ፣ ናይ ደቂ ኣምሓሩ ቦታ፣ ብመጋሳስ ሰጊሮም ናብቲ ሓናቕ ዝበሃል ቦታ ኣቦይ ዘለዎ ናብኡ እዮም ዝመፁ፣ ቀትሪ ቀትሪ እዮም ዝመፁ። ነቶም ሽዑ ዝመፁ ነቶም ኣምሓሩ ከዓ ሕረዱልና ይብልዎም፣ ይሓርድሎም፣ ኣደይ ገዓት ትግዕተሎም፣ እንጀራ ትህቦም፣ ኣቀባጢሮም ከዓ ንዖም ይሰድዎም። ምሸት ከዓ ከምቲኣ ነቲኦም ከዓ እንታይ ሽሙ ገብሩ። ስለዚ ኣቦይ ኢሉ እዮም፣ ተጋዳላይ እዩ። ኣቦይን ኣደይን ተጋደልቲ እዮም። ክልተ ዓዶም ዘይኮነስ ብዙሕ ዓዶም ክኸውን ይግባእ ኢለ ሽዑ ንበዓል መንግስቱ ኣስሒቐዮም እየ በዚ ኣጋጣሚ እዚኣ ማለት እዩ። ብሓፈሽኡ ግን፣ ናይ ኣቦይ እኳ እሱ ተኾነ ኣደይ ግን ከሳብ ኣብዚ ጻዕዳ ክርስትያን ተጋግየ ጌጋ ካልኣለይ ዓንዶም ዝበሃል ተጋዳላይ ስድራ ቤቱ ኣብ ጻዕዳ ክርስትያን ዝነበራ፣ ኣደይ ደብዳቤ ሒዛ ካብኡ መጺኣ። ደብዳቤ ሒዛ ካብኡ መጺኣ ንዐን ሂባተን ኣብ ፍሸይ ዝበሃል ቦታ ከይደን ነቲ ተጋዳላይ ከም ዝረኸብኦ ብድሕሪኡ ኣብኡ ከም ዝተሰውአ ገለ ዛንታ ሕጂ እቶም ዓበይቲ ኣሕዋተይ ክዕልሉ ከለዉ እዛ ዘረባ እዚኣ ይወስዳ። ብሓፈሽኡ ግን ነስመራ ትመጽእ፣ ኣብ ቅናታ ጌራ ደብዳቤ ሒዛ ትመጽእ፣ ኣብዚ ትርኢ፣ ብዙሕ ግዜ እታ ሽሙ ትገብር ነይራ ማለት እዩ። ስለዚ፣ ኩሉ ግዜ፣ ንሓወይ ይኹን ሓወይ ዘውፅኦ ብመሰረቱ ናይቶም ስድራና መበገሲ እዩ። ናይቶም ተጋደልቲ ፍቕሪ እዩ። ናይዚ ዓዲ ኮሎም ዝብለካ ኣለኹ ማለት እዩ። ኣነ ድማ እቲ ብስለት እኳ ይሃለወኒ፣ እቲ ሰውራ እንታይ እዩ፣ እቲ ጸላኢ እንታይ እዩ እኳ ኣይረድኣኒ እምበር፣ ናይ ሓወይ ፍቕሪ ስለ ዝነበረኒ ኣነ ኸዓ ናብኡ እታ መውፅኢተይ ብቐዳየ ገሊፀያ ነይረ እንዴ። ብሓፈሽኡ ግን እቲ መንቀሊ ናይ ኩሉ ነገር እቶም ስድራና እዮም። ምዃኖም። ምዃኖም እየ። መበገሲ ድሕረ ባይታ ናይቲ ናይ ገድሊ ናይ ቃልሲ ሲ ካብቶም ስድራና ኢና ንወስዶ። ምክንያቱ ምስቶም ተጋደልቲ ኢና ሻሂ ንሰቲ፣ ምስኦም ኢና ታሽሙ ንገብር ነርና ማለት እየ። ጽቡቕ ተጋዳሊ ዘውዲ። ዝኸበርኩም ተኸታተልትና፣ እዚ ነስተማቕሮ ዘለና ናጽነት ሳላ ህዝቢ ኤርትራ ብዓዲ ብግዳም ብሓባራዊ መንፈስ ስለ ዝተቓለሰን ዝተጋደለን እዩ። ከም ተጋዳሊ ዘውዲ ትብለና ዘላ ክውን ክኸውን ክኢሉ እሞ ናብቲ ዝቕጽል ሕቶ ናተይ እውን ዝሰግር ሕጂ። ተጋዳሊ ዘውዲ፣ ካልኦት ከም ናትኪ ደቂ ኣንስትዮ ብውክልና ወሲድና ነዕልል ዘለና ኣብቲ 130 ብረት ትገብርዮ ዝነበርካ ኣበርክቶ፣ ካልኦት እውን ከማኸ ደቂ ኣንስትዮ ነይረን፣ 130 ንኹን 120 BM 21 ዝነበራ፣ እሰን እውን ክዝከራ እስከ በዚ ኣጋጣሚ እዚ ኣብኡ እንዳኣተና እውን ኣብተን ካልኦት ደቂ ኣንስትዮ ከምዚ ናትኪ ኣብዚ ነዊሕ ብረታት እዚ ዝፃወቱ ዝነበራ ተራ ተዕልልና ኣብቲ እዋንቲ ብፍሉይ ስለ ነዕልል ዘለና። እተን ንሕና እኳ እዘን ዝገለፅኩወን በዓል ምሕረት እንድየን ማለት እንድዩ። ኣብ BM በዓል ሳራ ጓል ኮሮኔል ነይራ። ሳራ ተስፋንኬኤል ጓል ኮሮኔል ኣብ BM ነይራ ማለት እዩ። ሳራ እስቅያስ ከዓ ኣብ 122 ነይራ። ሕጂ እንተ ተጋግየ ናይ ሓንቲ እየን ግን ገላብጥዎ ንባዕልኩም ኣብኡ ኣለኹም ማለት ሲ እንዳ 34 እንድየ ማለት እንዲ። BM ሳራ እስቅያስ BM፣ ሳራ ጓል ኮሮኔል ከዓኒ፣ ጓል ሳራ ተስፋንኬኤል ከዓኒ 122። ስለዚ ድሕሪ እዚአን ሕጂ ከም መራሕቲ መሳርዕ እየን። ኣብቲ ናይ ኣዘዝቲ ኮይነን ከም መራሕቲ መሳርዕ እየን ማለት እዩ። ኣብ ትሕቲአን ከምዚ ከማና ተራ ዝነበራ ከዓኒ መሊአን ቁፅሪ ዘይብለን ግን እቲ ኣስማተን ቁሩብ ምስ ንውሓት ግዜ ነገረኒ እዩ። ብኣል ጠቕላላ ትሪኦ ከሎ ከምዚ ዓይነት ናይ መኸተ ሓይሊ ደቂ ኣንስትዮና ሎሚ ምልስ ኢልካ ክትዝክርዮ እንከለኺ ናብቲ ሓድሽ ወለዶ ዝተርፍ ታሪኽ እንታይ ትብል? ኣንጻር ኩሉ ተጻብኦታት መኪተን ዝተዓወታ ተጋደልቲ ደቂ ኣንስትዮና ብሓፈሻ ድማ። እዚአን ዋዕሮታት እብለን፣ ከማኽን ከዓ የውልድክን እብለን ብዘይ ቀልዓለም። ምክንያቱ ንሰን ሙሉእ መዓልቲ ክትኩሳ ውዒለን ደኺምና ከይበላ ጸባ ይብጽብጻ፣ ደኺምና ከይበላ የማሳስላ፣ ደኺምና ከይበላ ቀልሃ የጽርያ፣ ኩሉ ነገር ይገብራ። ነቲ ዝደኸመ ከማን የበራብራ፣ ሞራል እየን ደቂ ኣንስትዮና። ስለዚ ከማኽን ይብዝሑ፣ ይፍረዩ። እዞም ተወሊዶም ዘለዉ ሲ ሃገረይ ዝብሉ ይኹኑ፣ ይግበሮም ይብሉ ኣለዉ እንዲዮም ብዘይ ቀልዓለም። ካብ ኤርትራዊ ዝውለድ ከዓ ሕማቕ ሰብ የለን እንድዩ። ብቐንዱ ሕማቕ ትወልድ ኤርትራዊት የለን። ኣዝዩ ጽቡቕ ነገር እዩ። ካልእ ከ እንታይ ኣሎ ተጋዳሊ ዘውዲ? ኣብ ማይ ሽሮ ከለኹም ፈለማ ኣብ ክፋት ቦታ እዩ ነይሩ እቲ ብረት፣ ተኩስኩም ኢኹም ቀልጢፍኩም ትሃድሙ ነይርኩም፣ ናብ ርሕቕ ዝበለ መዕቆቢኹም ማለት እዩ። ደሓር ግን ውድብ ህዝባዊ ግንባር ካብትን ካብትን ኢሉ ብዘምፅኦ ረቂቕ መሳርሒታት ተኩስኩም ከም ዘይትሃድሙ እዩ ኮይኑ። እስከ ባዕልኺ ስለ ዝነበርኩሉ ትውዕሎ ዕሙቕ ኢልካ ከተዕልለና ብዛዕባ እዚ ከመይ ከመይ እዩ እዚ ጉዳይ? ተኩስና ንሃድም ኣይኮንና ነርና፣ ተኩስና መዕቆቢና ኢና ንወፅእ ነርና ዮናስ። ትሃድማ ድያ ሓሚማትኪ? ተጋዳላይ ሃዲሙ እንዲ ዘይፈልጥ፣ ብሓፈሹ ግን ተኩስና ናብ ዕቑብ ቦታ ብዘይተደልየ ህይወት ንኸይነጥፍእ ንወፅእ ነርና። እወ፣ ሕጂ ካብዛ ማይ ሽሮ ተኩስና፣ ተኩስ ውዒልና ማለት እዩ፣ እተን ተዋህባና ቡምባና ምስ ወዳእና ንዓዲ ዕለ ኢና ንምለስ። ካብ ዓዲ ዕለ ሽዑ ኣድማዒ ምዃኑ፣ ውፅኢታዊ ምዃኑ ኩሉ ነገር ምስ ተፈልጠ ብላዕሎት ኣዘዝቲ፣ ማይ ሽሮ ኣትዩ እዚ ብረት እዚ ክሰርሕ ከም ዘለዎ እዩ። መችም ሓድሽ ብረት እዩ። ኖ፣ ኖ፣ መጀመርያ ሒዝናዮ ዝኣተና ብረት ናይ ሶቭየት እዩ፣ ናይ ቀደም ብረትና እዩ፣ እቲ ንፈልጦ ብረትና እዩ። እቲ ደሓር ዝመፀኩም ግን? ንዕኡ ሒዝና ኣቲና እንዳተኮስና እንዳተመለስና ንገለ መዓልትታት ምስ ፀናሕና ግን እቲ ብረትና ማለትሲ ኣድማዒ ምዃኑ፣ ውፅኢታዊ ምዃኑ፣ ልክዕ ከምዛ ናይ ባፅዕ ብጎረሮ ፀላኢ ተታሒዙ ምሽ ንብል ባፅዕ ሕጂ ፈንቅል ንብል፣ እዚኣ ድማ ልክዕ ከማያ ነይራ። ምክንያቱ ኣድማዒ ተባሂሉ ብጀነራል ስብሓት ኤፍሬም ተዋሂብዎም። ማለትሲ ትእዛዝ ተዋሂቡ ኩሉ ነገር ብልክዕ እውን እሱ እዩ ዝከታተል ነይሩ። ምስ በዓል ዘርኣብሩኽ ይኹን ምስቲ ካልእ ይኹን ሲ ኣብ ታሕቲ ወሪዱስ ንኩሉ ነገር ሲ ይቆፃፀር ነይሩ ንሱ። ደሓር ከም ዝፈለጥናዮ በቶም ናይቶም ሓለፍትና ማለት እዩ። ስለዚ ኣድማዒ እንድሕር ደኣ ኮይኑ ክህደመሉ ኣለዎ ቦታ ተባሂሉ እንዳተሓስበሉ ከሎ ከዓ ብረትና ተሃሪሙ ማለት እዩ። ሰርተር ሃራእቱ ተሃሪሙ፣ ሰርተር ሃራእታ እንድሕር ተሃሪሙ፣ ልክዕ ከምዛ ተመን ርእሱ ተሃረመ እያ ማለት እዩ። ሚያ የብላን እታ ብረት ማለት እዩ። ካብኡ ንሱ ወፂኡ፣ ዝፈሓር ነገር የብሉን፣ ከይተሃደመ ስለ ዝፀንሐ፣ ቀጥታ ንሱ ወፂኡ፣ ሓድሽ ብረት ቻይና 130 ከዓ ተዋሂብና ማለት እዩ። እዚ ሒዝና ምስ ኣተና፣ ሽዑ እዩ ተሃዲሙ። ሽዑኡ፣ ሃብተ ልኡል ገረመድህን ዝበሃል ናይ እንዳ ህንፃ፣ ማለትሲ እንታይ ሽሙ ዝኸውን ማለት እዩ። ንዕኡ ነቲ ቦታ ርእዩ፣ ኩሉ ነገር፣ እንታይ ሽሙ ገይሩ፣ ነቶም እንዳ ህንፃ ነጊርዎ ማለት እዩ። ካብኡ ብረትና ተሃዲሙ፣ ከይተሃርመ ብሰላም ከዓ ወፂኡ። ኣባላት ናይ ክፍሊ ህንፃ በዓል ኢንጂነር ሃብተ ልኡል ገብረመድህን፣ በዓል ኢንጂነር እዮብ ግርመ፣ በዓል ጀሜትራ ተኽለ ወዲ ቀሺ ዝበሃሉ መፂኦም ብቕድሚትን ብክልተ ጎኑን ከም ዝንደቕ ተገይሩ፣ ብላዕሊ እውን ከም ዝህደም ተገይሩ፣ እቲ ብረት ቦትኡ ምስ ኣተወ ከዓ ብድሕሪት እውን ንጣርን ገለን ሰብ ከይሃሲ ከም ዝንደቕ ንሰብ መተሓላለፊ ገዲፍካ ዳርጋ ካብ ዕለት 15 ወርሒ 3 1990 ክሳብ ዕለት 24 ግንቦት 1991 ዕለተ ነፃነት ከባቢ ሰዓት 10 በፂሕና ኢና ቦታና እሞ ኣቋርፅዎ ክሳዕ ንበሃል ኣብዚ ዕቑብ ቦታ እዚ ኮይኑ ብዘይ ጉድኣት ንዓመትን ክልተ ወርሒ ፈረቓን ክትሰርሕ ኣኽኢሉና። ተኩስኩም ከዓ ውሽጡ ትኾኑ። እወ፣ ተኩስና ሕጂ ውሽጡ ክንደይ ኮት እቶም ተረኛታት፣ ኣነ ንስኻን ተረኛ ተኾይና ተኮስ ኣለና ኣብዚኣ ማለት እዩ። በዚኣ ከዓ ዝተዓቆቡ ኣለዉ። ንሕና ምስ ወዳእና ከዓ ናብቲ መዕቆቢስ ልዕሊ ኢላ ቁሩብ ተይሲ ኣላትና እያ። ኣዝዩ ዝሙቕ ነገር እዩ። ናብ ካልእ ሕቶታትና ንከይድ ተጋዳሊት ዘውዲ። ኣብቲ 130 ትትኩስሉ ዝነበርኩም እዋናት ብብዝሒ ምስ ቀጻለ እቲ ተኹሲ፣ እተን ኣብ ኤርፖርት ዝነበራ ነፈርቲ ዳርጋ ንኤርፖርት ናይ ኣስመራስ ገዲፎን እየን። እወ። ኣብ ደብረ ዘይት እየን ዳርጋ ተኣኪበን ነይረን። ጥራሕ ገለገለ ዝራገፍ ነገር ደልዩ ጥራይ ናብ እዋንቲ ዝመጻ ነይረን እሞ፣ እስከ ኣብዚታት ይመጻ ምንባረን ከራግፋ ዝበጽሓኩም ሓበሬታ ነይሩ ድዩ? ኣብቲ እዋን ነቲ ክትትኩስዎ ከለኹም ካብ ዘይነበራ ኣብኡ እተን ከምተን ብዙሐንሲ ኣብ ከመይ ኩነት ኢኹም ትትኩስዎ ነይርኩም ሽዑ? እሰን ከራግፋ ጥራይ እየን ሽዑ ደዓልባ ነይረን። በርኒ ደብረ ዘይት እየን ነይረን። በቃ ንሰን ሕጂ ውጉኣት ክወስዳ ድየን? ቡምባ ከራግፋ ድየን? መሸዕርፍ ሒዘን ድየን ዝመጻ? ንሕና ኣፍልጦ የብልናን። ብሓፈሽኡ ግን እተን ነፈርቲ ዝበሃላ ናይ ኢትዮጵያ ኩለን ደብረ ዘይት እየን ከይደን። ሓደ ሓደ ግዜ እውን ከይተኮሳ ኣብ ልዕሌና ዜረን ዝምለሳሉ ነይረን። ሕጂ እንታይ ኮይነን ንብል በቲ ንኡስ ኣካል ብኣና ክረአ ከሎ ማለት እዩ። ሕጂ እንታይ ይብሉና፣ ነዳዲ እየን ወዲአን ዝኾና፣ ካብ ደብረ ዘይቲ እየን ዝመጻ ዘለዋ፣ ካብ ኣስመራ ኣይኮናን። ካብ ኣስመራ ዝኾና እሞ ስቲና ከብላና መዋዕላ ነይረን መዓት፣ ምኽንያቱ ቀረባ ስለ ዝኾነ ማለት እየ። ነዳዲ ወዲአን ይምለሳ ኣለዋ፣ ካብ ደብረ ዘይቲ እየን ዝመጻ ዘለዋ ይብሉ ነይሮም በቶም ላዕሎት ሓለፍትና ማለት እዩ። ብሓፈሽኡ ግን ኣብኡ ዝመጻ ዝነበራ ከራግፋን ክወስዳን ጥራሕ እየን። ሓደ ክልተ ድየን ሰለስተ ድየን ብዘየገድስ ይመጻ ነይረን ማለት እዩ። ስለዚ እቲ ንሕና ክንትኩስ ከለና እንድሕር ተኩስ ተባሂልካሲ ነፋሪት ትዓልብ ኣላ ማለት እዩ። ወይ ዓሊባ ኣላ ወይ ትዓልብ ኣላ ማለት እዩ። ሕጂ ኣብዚ እውን እቶም ሓበርቲ ኣዝዮም ኣዝዮም ንፉዓትን ክድነቑ ዝግብኦም እዮም። እቶም ኣብ ውሽጢ ኣስመራ ዝነበሩ። እወ። ምኽንያቱ ንሶም እዮም እቲ ንዓና ዘስርሑና እኳ ንሶም እዮም ማለት እንድዩ። ሕጂ ድሕሪ ክንድዚስ ክትዓልብ እያ። እንድሕሪ ኢልካሲ ከምዚ ኢልካ ክትጸንሕ ንስኻ። እንድሕሪ ተዳሊኻ ክትጸንሕ ኣለኻ ኮይኑስ ክሳብ ክንደይ ርቀት ነይርዎም እዩ። ማለትሲ በቲ ገምጋም እንዲና ንሕና ንትኩስ፣ በቲ ንሶም ዝሃቡና ግን ኣዝዮም ረቀቕትን ንፉዓትን ነይሮም እየ ዝብሎም። ብሓፈሽኡ ግን ክወስዳን ክወርዳን ከለዋ ኢና ንትኩስ። ብሙሉአን እተን ነፈርቲ ግን ንደብረ ዘይቲ እየን ግዒዘን ነይረን። ኩሉ ግዜ እታ ርሕቀት ናይ ካብታ ማይ ጭቃ ንኤርፖርት ዝነበረት ሓንቲ ምንቅዕራር እያ ነይራታ። ዘይትቕየር ምንቅዕራር እያ ነይራ። ንየማን ጸጋም ከብል ተኾይኑ ቁሩብ ናይ መኣዝን ለውጢ እንተዘይኮይኑ፣ እታ ርሕቀት ሓንቲ እያ። እታ ናይ መጨረሻ ርሕቀቱ ከኣ እቲ መድፍዕ ከኣ እሳ እያ ነይራ። ናይ ካርታ ሽግር ከም ዘሎ ምስ ተሓበረ ናይ ከተማ ፕላን ካርታ ከምኡ መጺኣትኒ። እታ ካርታ መጺኣ፣ ነታ ካርታ ምስ መጸትኒ፣ እዚ ምሳይ ዘሎ ካርታ ሕጂ ናይ 100,000 ካርታ እዩ። እቲ ናይ ኣስመራ ከኣ ሓደ ዓቢ ካርታ እዩ፣ ናይ ውሑድ ዓቢ ካርታ እዩ ማለት እዩ። ሕጂ ናብዚ ካርታ እዚ ክትቅይሮ ኣለካ፣ እቲ ስኬል ሓደ ዓይነት ከተምጽኦ ኣለካ፣ ልክዕ ክትሰ- መዓልታዊ ሕጂ እንታይ ንገብር? መዓልታዊ ርክብ እዚኣን እዛ ናተይን ናይ ኣባሓነን እቶም ደብደብቲ ሰሜናዊ ባሕሪ ዘለዉ በሎም ዓዲ ረሶ ዘሎ ተወሃሂዱ ከም ድኸይድ ክግበር ተፈቲና ማለት እዩ። ተኸታተልትና፣ ንቕጽል ኣለና። ናብ ተጋዳሊት ዘውዲ ከብለኩም። ተጋዳሊት ዘውዲ፣ ኣብቲ ዝሓለፈ ክፋላት፣ ኣብቲ ናይ መዛዘሚ ሳልሳይ ክፋል፣ ኣብ ልዕሊ ሕድሕድ፣ ምስ በዓል ቤትክን ንስኽን ሕድሕድ ምክብባር ከም ዘለኩምን ዓሚቕ ፍቕሪ እውን ምትሕልላይን ከም ዘለኩም ክሳብ ሕጂ ምስ ጠቐስክስ ብዙሓት ካብ ተኸታተልትና ብዙሕ ግብረ መልሲ ክመጸኪ ከም ዝቐነየ ሓቢርክና እሞ፣ እስከ ኣብቲ ናይ ሓዳርን ናይ ሕድሕዳዊ ምክብባርን እናኣተኺ እንታይ ዓይነት መልእኽቲ ተመሓላልፊ ናብ ኩሉ ሕብረተሰብና ማለት እዩ? እወ፣ ጽቡቕ ኣለኻ ዮናስ። ንዓይ ብዙሕ ርእይቶ መጺእኒ እንድዩ። ካብቲ ዝመጸኒ፣ ካብቲ ዝተጻሕፈለይን ዝደወሉለይን ከማንሲ ዝበዝሐት እዚኣ እያ። ንምንታይ? ኣብ ሓዳርኪ ከምዚ ኢልኩም ንሰብኣይኪ ምምስጋንኪ፣ ኣብ ሓዳር እውን ከምኡ ጽቡቕ ምትሕልላይ ከም ዘለኩም፣ ምትሕግጋዝ ከም ዘለኩም እውን ከምቲ ዝጠቐስኩዎ ኣብ ታክሲ ይኹን ኣብ ካልእ ምትሕግጋዝ ከም ዘለኩም ኣብ ቆልዑት ኢሎም ብዙሓት ርእይቶ ሂቦምኒ እንድዮም። ኣነ ሕጂ ሓንቲ ንዕኦም እንታይ ክብሎም ደሊ መሲልካ፣ መጀመርያ የመስግኖም፣ እቲ ከምኡ ኢሎም ምድዋሎም የመስግኖም፣ ክብረት ይሃበለይ። ንዕኦም ድማ እንታይ ርእይቶ ይህቦም፣ ሓዳር ረኺብካ ዝመውቕ ስኢንካ ዝቖርር ኣይኮነን። ሓዳር ሓድነት ተደኣ ኣልዩ ኣብ ውሽጥኻ፣ ፍቕሪ ተደኣ ሃልዩ ኣብ ውሽጥኻ፣ ዋላ እታ ዘይብልካ እውን ኣለካ ማለት እዩ። ስለዚ ስለ ዘብለጭለጭካ፣ ገንዘብ ስለ ዝረኸብካ፣ ዘይትፈልጦ ስለ ዝረኸብካ ሓዳር ይቐውም ማለት ኣይኮነን። ሓዳር ብመበገሲታ ፍቕሪ እያ። እታ ፍቕሪ ክትፈቐር ተደኣ ኮይና ከኣኒ እታ ሕውነት ማለትሲ ኩሉ ግዜስ እታ ምትሕቑቓፍ ክትህሉ ክትክእል ኣለዋ። እታ ምክብባር፣ ብመጀመሪኡ እታ ምክብባር እንድያ። ኣብ ምክብባር ተመጺኻ ኣብ ሓዳር ኣለኻ። ኣብ ሓዳር ተሊኻ ከኣ ኣብ ሃገር ኣለኻ። ስለዚ ኩሉ ግዜ ኣብ ሓዳሩ ስሙር ዝኾነ ሰብ ኣብ ሃገሩ ከኣኒ ስሙር እዩ ብዘይቀልዓለም። ስለዚ ኣብታ ሃሉ ኣብታ ሃሉ ሰብ ገንዘብ ስለ ዝረኸበ፣ ገንዘብ ስለ ዝወሓዶ፣ ኣብ ለጭላጭ ስለ ዝረኸበ ኣይኮነን ሓዳር ዝቐውምን ዝፈርስን። ስለዚ ኣነ ከኣ ንዕኦም እንታይ ክብሎም ደሊ፣ በታ ናተይ ኣመስጊነዮም ኣለኹ። ንዕኦም ድማ ኩሉ ግዜ ሰልዲ ስለ ዘሎ፣ ኣብ ለጭላጭ ነገር ስለ ዘሎ ኣይኮነን ሓዳር እሞ፣ ሰሚርኩም ሓዳርኩም ኣኽቢርኩም ተኸባቢርኩም፣ ብፍላይ ኣብ ሓዳር ክብሪ ተዘልዩ ደቅኹም እውን ንዓኹም ርእዮም እዮም ክኸብሩ። ንዓኹም ከኽብሩኹም እዮም፣ ንነብሶም ክኸብሩ እዮም፣ ንሃገሮም ከኣ ከኽብሩ እዮም። መጀመርያ ንዓኹም ነቦን ነደን ማለት እዩ። ስለዚ እስኹም እንድሕር ደኣ ጥጡሕ ሓዳር ጌርኩም፣ ደቅኹም ከኣ ጥጡሕ ህይወት እዮም ዝመርሑ። ምኽንያቱ ካብ ኣቦን ካብ ኣደን እዮም ዝወስዱ ኩሉ ግዜ፣ ዋላ ካብ ገጽካ እዮም ዘንብቡኻ ቆልዑት። ስለዚ ኣብ ቅድሚኦም ሕማቕ ዘይምዝራብ፣ ኣብ ቅድሚኦም፣ ማለት ኣብ ሓዳር ትርኪ ምርኪ ዘሎ እንድዩ፣ ዘረባ ኣሎ እንድዩ፣ ግን ኣብ ቅድሚ ውላድካ ዘይኮነ፣ ብድሕሪኦም ኮይንካ ተረዳዲእኻ፣ ብሓንሳብ ኮይንካ ሽግርካ ፈቲሕካ ሓዳርካ ክትመርሕ እቲ ዝበለጸን ዝሓሸን ስለ ዝኾነ፣ ብፍላይ እዞም ደቅና፣ እዞም ንኣሽቱ ኣብ ደገ ዘለዉ ድማ ኩሉ ግዜ ከምኡ እንዲኻ ትሰምዕ እንዲኻ፣ ከይድናዮ እኳ ዘይኮና፣ ግን ክንሰምዕ ከለና ኩሉ ግዜ ምጽውዋር ይሃሉ። እቲ ኤርትራውነትኩም ሲ ምጽውዋር እንድዩ እቲ መበቆሉ። ስለዚ ክትጻወሩ ክትክእሉ ኣለኩም። ኣብ ሓዳርኩም ከኣ ጽኑዓት እንድሕር ኮንኩም፣ ኣብ ሃገር ከኣ ኣብ ኩሉ ስሙራት ኣለኹም ማለት እዩ። ስለዚ ስምረት ስለ ዝኾነ ሓዳር፣ ኣብ ገዛኹም እሞ እታ ሓዳር፣ እታ ስምረት ፈትንዋ፣ ጀምርዋ፣ ብድሕሪኡ ከኣ ኣብታ ሃገር ክትበጽሕ ኢኻ። ስለዚ ኣብ ሓዳርኩም ጽኑዓት ኩኑ ይብሎም ነዞም ደቀይ ከኣ ነዞም ንኣሽቱ ማለት እዩ። ጽቡቕ ዘውዲ፣ መሰረት ናይዚ ሕጂ ንስኺ ዝጠቐስክዮ መሰረት ጽኑዕ ሓዳር፣ ፍቕርን ቀጻልነትን ናይቲ ካብ ሕብረተሰብ ኤርትራ ዝተወርሰ ጽኑዕ መሰረት ናይ ቃል ኪዳን እዩ። እንታይ ኣብነት ኣሎ? ኣዴታትና ቀደምስ ንኣብነት ኣሰብኡተን ነዊሕ ዓመታት ኣብቲ ቃልሲ ይጸንሑ እሞ፣ ዋላ 20 ዓመት ይኹን 15 ዓመት ኢታይ ብደይ ቆቢዕ ኮይነን ንፋስ ከየእተዋሉ ነቲ ሓዳርን ነቶም ቆልዑትን ብኣ ዝወድኣ ዕምረን ኣለዋ። መሰረት ናይዚ ሕጂ ጽቡቕ ሓዳር ትብልዮ ዘለኺ ካብ ነብስኺ ጀሚርኪ እውን ናይዚ ጽኑዕ መሰረት ናይ ኣዴታትናን ኣቦታትናን እዩ ክብል ኢለ እሞ ኣብኡ ትውስኽሉ እንተልዩ ብኡ ክንዛዝም። እወ፣ ሕጂ እሰን ጥራሕ ዘይኮና፣ ዋላ ኣብዘን ናይ ሕጂ እውን፣ ኣብዘን ናይ ሕጂ ወለዶ፣ ኣብዚ እውን እኮ ኣለዋ እየን። ሰብኡተን ተሰዊኦም፣ ሓሓደ ቆልዑት ሒዘን ደው ዝበላ ኣለዋ። ምእንቲ ሃገር ዝሓለፉ፣ እሰን ድማ፣ እሶም እኳ ምእንቲ ሃገር ከምዚ ኮይኖም፣ ኣነኸ ኢለን፣ ሓሓደ ደቀን ሒዘን ዝጸንዓ ኣለዋ። ጽኑዓት ኣለዋ። ኩሉ ከምኡ ገብር ማለት ኣይኮንኩን። ግን ነቲ ከምኡ ዝብል፣ ነቲ ቁርብተይ ስንኩፍ ዝብል ግን፣ ሓዳርሲ ምጽናዕ ምዃና፣ ሓዳርሲ ስምረት ምዃና፣ ሓዳር ኩሉ ግዜ ሲ፣ ማለትሲ ዓንዲ ማእከል እያ። ኣብ ሓዳር እንድሕር ደኣ ድልዱል መሰረት ሃልዩ ኮይኑ፣ ኩሉ ግዜ ከምኡ እዩ። ስለዚ ንዕኦም ሲ እታ ጽንዓትን እታ እንታይ ሽሙ ሲ ክሕልውዋ ኣለዎም። እቲ ሓዳር ሲ ተኸባቢርካን ተሓላሊኻን እንድያ ክሕልውዋ ኣለዎም እየ ዝብል። ተጸዋዊርካ ምኻድ ሕላገት ክብርታትና እዩ። ሕጂ እውን ይደገም ይደጋገም ኢኺልክና ተጋዳሊት ዘውዲ ዑቕባዝጊ ነመስግን። ኣዝዩ ጽቡቕ ነገር እዩ። ተኸታተልትና፣ እቲ ኩሉ ዝተረፈ ሕቶታት ትብልዎ እናተመለሰ ከይድ ከም ዘሎ እሙንቶና እዩ። ናብ ምጥቕላል ገጽና ክንከይድ ምስዚ ተረፍ መረፍ ዝነበረ ሕቶታት ኩሉ ዳርጋ ዛዚምና ኣለና ናትኩም ንሕናን። እሞ ተጋዳሊት ዘውዲ፣ እቲ ኩሉ ዝጸንሐ ሕቶታት ናብ ምዝዛም እዩ። እስከ እዞም ስእልና ዘለዉ ሰኣልትና እውን ዝኾነ ሕቶታት ተለዎም ዕድል እስከ ክንቦም ንፈለማ ግዜ ንሎሚ። ሰኣልትና ዝኾነ እንታይ ሕቶ ኣለኩም? ኣብዚ ዝሓለፈ ሰለስተ ክፋላት ዕድል ኣይሃብናዮም እሞ፣ እዛ ናይ መወዳእታስ ገለ ኣላ ከይብሉ እንዲና። ሰኣልትና። ሕቶ ንዓይ ጥራሕ ኣይኮነትን ትምልከትዎ፣ መልስዋ፣ ከምኣ እያ። ከምዚ ዝገልጾ ዘላሲ ብዙሓት ብዙሕ ታሪኽ ሒዞም ስቕ ዝበሉ ኣለዉ። ኣቦታትና ማለት እዩ፣ ብዙሓት ሓርበኛታት ተጋደልቲ ተሰዊኡ ኢና ትሰምዕ። ሕጂ ንዓኣቶምሲ ከምዚ ትርር ዝበለ መልእኽቲ ዝሓለፍዎስ ናብዚ ዝመጽእ ወለዶ ማለተይሲ ናጽነት ክንዲ ምንታይ ዋጋ፣ ክንዲ ምንታይ ጅግንነት ተኸፊሉ ከም ዝመጸሲ እቲ ጀነሬሽን ይፈልጥ ኣሎ። ስለዚ ናብቶም ኣቦታት፣ ናብቶም ነዚ ቅያ ዝሰሪሖም፣ ነዚ ታሪኽ ዝሰሪሖምሲ ዘምስዋ ሓገር ናብኣቶም ዝቐርበሲ ትርር ዝበለ መልእኽቲ ሒዞሞ ከይሓልፉ። ተኸታተልትና፣ ብጸጋማይ ጎነይ ዘሎ ሰኣላይና ሚኪኤል ኪዳነ እዩ ነዚ ሕቶ እዚ ንተጋዳሊት ዘውዲ ዝብላ ዘሎ። ናብ መልሱ ክንኣቱ ኢና፣ ተጋዳሊት ዘውዲ። እዚኣ እኮ ኣነ ከም ሕቶ ዘይኮነ ከም ርእይቶ እንደ ዝሓስባ ቅንዕቲ ርእይቶ እያ ኸዓ። ብሓፈሽኡ እዛ ሚኪ ዘምጽኣ ኣዝያ ጽብቕቲ እያ። ዝጸንሓና ኩነታት ከምዚ ኣቐዲምና ንብሎ ዝጸናሕና፣ ከምዚ ገይረ ኣብ ተጋዳላይ ከም ነውሪ እንድያ። እዚኣ እካ እያ ከተጥፍኣና ዘላ ኢለ እየ ዝሓስብ ኣነ። ሕጂ እቲ ቀደም ገይረ ልክዕ እዩ። እወ፣ ጌርና፣ ኔርና፣ ሰሪሕና ኢኻ ትብል። ሕጂ ግን እቲ መስርሕ እሱ ተወዲኡ እንድዩ። ኣብዚ ዘለናዮ ወለዶ እዚ ግን ክኸውን ዘለዎን እቲ ዝኾኖን ብልክዕ እንድሕር ተነጊሩ፣ እዛ ሚኪ ዝበላ ቅንዕቲ እያ። ሓደ ንዓይ ተስፋ ህይወት ዝበሃል ኣብዛ ዝሓለፈት ሰሙን እዩ ደዊሉለይ፣ ካብ ሳውዝ ሱዳን፣ ካብ ጁባ ደዊሉለይ። ተስፋ ህይወት እዩ ዝበሃል፣ ኣይፈልጠክን እየ፣ ግን በቲ ዝገበርክዮ ኩሉ ነገር ደስ ኢሉኒ። ወዲ 12 ዓመት እየ ነይረ ናጽነት ክመጽእ ከሎ። ጀለብያ ተኸዲንክን ንሪአክን፣ ማለትሲ ንዝኾነ ነገርሲ ክስታይ ኣይመስለናን ኢሉ። ብሓፈሽኡ እቲ ጅግንነት ከምኡ ከም ዝነበረ እውን ኣይፈለጥናን። ስለዚ ከይፈለጥና ኢና ወጺና። ኣብዚ ሰዓት እዚ ግን ንከታተል፣ ብዛዕባ ሃገርና ዝኾነ ነገር ንገብር፣ ኩሉ ነገር ኣለና። ስለዚ እቲ ታሪኽኩምሲ ከምዛ ሚኪ ዝበላ፣ ታሪኽኩምሲ ኣይትሕብእዎ፣ ንእሽተይ ታሪኽ ዝበሃል ከኣ የለን። ስለዚ ንሕና ከይፈለጥና ኢና ወጺና፣ ነዚ ዘሎ ወለዶ ኸኣ ኣፍልጥዎ፣ ኣይሰርሓናን ኣይትበሉ። ስለዚ ኣብዚ ኮይና ንከታተለኩም ኢሉ በዚ ኣጋጣሚ እዚ ከመስግኖ እንድየ ዝደሊ። ደዊሉለይ እንድዩ ብቐዳማይ፣ ተስፋ ህይወት ካብ ጁባ እዩ ደዊሉለይ። ሕጂ ቅኑዕ ኣሎ፣ ናይ ሚኪ ሕቶ እውን ከምታ ናቱ ተመሳሳሊት እያ። ዝኾነ ተጋዳላይ ሕጂ ገይረ ምባል ከም ነውሪ ዘይኮና ክንሓስባ ዘለና። ኩሉ ግዜ እቲ ሜድያ ሎሚ ብሜድያ እዩ ውግእ ኮይኑ ዘሎ። በዚ ኣነ ዝርዳእኒ ዘሎ ማለት እዩ። ስለዚ ዝገበርካዮ ኣይትውሰሉ፣ ኣይትሓስበሉ፣ ኣይትመልኣሉ። ግን እታ ዝገበርካዮ ገይረ እየ ምባል ሲ ቀላል ነገር ኣይኮነትን። ምኽንያቱ ነቶም ደቅና እውን ተመክሮ። ሕጂ ኣነ ንባዕለይ ደቀይ ነዚ ምስ ረኣይዎ፣ ነዚ ክፋላት እዚ ምስ ረኣይዎ፣ ስዋይ ማዘረይስ ዘይንፈልጠኪ ማዘረይ ክኾንኪ ኢሎምኒ። ዮስያስ ንዓይ ከምኡ ኢሉኒ፣ ወደይ ማለት እዩ። ዘይንፈልጠኪ ማዘረይ ክኾንኪ፣ እዚ ኩሉስ እንታይ ትገብሪ ሒዝክዮ ነይርኪ? እዚ ኩሉ ቡን እንዳሰተኺ ንሓተኪ ዝነበርና ስለምንታይ ዘይትምልስልና ነይርኪ ኢሉኒ ማለት እዩ። ሕጂ ካብዛ ናተይ ተበጊስኩም ሲ ንእሽተይ ታሪኽ የለን። ወላ ናይ ሓንቲ መዓልቲ እውን ውዕለትካ እንድያ፣ እታ ዝወዓልካያ ኢኻ ኣይትወስኸላ፣ ግን እንታይ ውዕለትካ ክትነግር፣ ብፍላይ ኣብ ተጋደልቲ እዚ ከምኡ ሕጂ ክተርፍ ኣለዎ። ኩሉ ግዜ ብሜድያ እዩ ዘሎ ሎሚ፣ ብሜድያ ምቅድዳም ስለ ዝኾነ ሲ ነቲ ዝገበርኩሞ፣ ነቲ ዝወዓልኩሞ እቶም ደቅና ክገብርዎ መታን ሲ ተቐዳደሙ ኣብቲ ሜድያ እየ ዝብል ኣነ። ኣዝዩ ጽቡቕ መልእኽቲ እዩ ተጋዳሊት ዘውዲ። ተኸታተልትና፣ ካልኣይ ሰኣላይና ድማ ምኩር ገዲም ሰኣላይና ሳሙኤል ግርማይ ሕቶ ዘለዎ መስል ኣሎ ናብ ተጋዳሊት ዘውዲ። እሞ ካብዛ ዘመሲ ኣብ መወዳእታ ሓንቲ መዛዘሚት ሕቶ ገይረ እውን ኣነ ከፋንዋ ተጋዳሊት ዘውዲ ብለና ኣሎ። ሳሚ፣ ናባኻ እዩ እቲ ዕድል። ሕጂ መጀመርያ ሕቶ ዘይኮነሲ ምስጋና እዩ። ስማዕ ንመን ነዚ መደብ ተኸታቲሎም ስራሕና ኢሎም ብታሪኽ ተሓቢኖም ካብቲ ትሕዝቶ ተማሂሮም እንደገና ተገዲሶም ግዜኦም ሰዊኦም ግብረ መልሲ ክህቡ ብምኽኣሎም እዚ ብጣዕሚ ክምስገን ይግብኦም ማለት እዩ። ሚኪ ዝበሎስ ዳርጋ ምንጋር የለን ማለት እዩ። ሕጂ ብኻልኣይ ደረጃ ከዓ እቲ ማሕበራዊ ሚድያ ከዓ ብዙሕ ፅቡቕ ነገር ብዙሕ ትምህርቲ መፈት ስለ ዘለዎ ብሃገር ደረጃ ሓሲብካ፣ ብህዝቢ ደረጃ ሓሲብካ፣ ብታሪኽ ደረጃ ሓሲብካ ሲ ንቁም ነገር ክትጥቀመሉ ነናትካ ክትከባበሉ ክጥቀምሉን እንደገና እዚ ተባሂሉ ዘሎ ከዓ ኩላቶም ተገዲሶም ናብቲ ዘይበፅሐ ቦታታት ሸር ኢሎም ናይ ሓባር መረዳእታ፣ ናይ ሓባር ፍልጠት፣ ናይ ሓባር ሓበን ክህልወናን መጻባ ጽቡቕ መረዳእታ ክህልወናን እታ መልእኽቲ ክተመሓላልፍ እዩ። ናይ ሰኣላይ ሳሙኤል ግርማ እውን ሰሚዕኺ ኣለኺ ተጋዳላይ ዘውዲ። ለበዋይ ናቱ እውን ኣብኡ ኣቲኺ ትብልዮ ተሎ ተወሳኺ ክትብል እሞ ናብ መዛዘሚ ክንከይድ። ሕበሩ እንድያ እታ መዛዘሚታ ሲ ናይ ኩላ ነገር ዘጠቓልል ጥቕልል ድምር ሲ ሕበሩ ኤርትራውያን ኩኑ። ኣነስ ኤርትራዊ እየ ክብል ተኾይነ ሲ ክሕበን ክኽእል ጥራሕ እዩ ዘለኒ ብኤርትራውነተይ። ኣነ ዘውዲ እዚኣ ሰሪሐ ይኮን፣ ኣነ ንእሽተይ ታሪኽ እየ ሰሪሐ። እዚኣ እውን ታሪኽ ኣይኮነትን እንድያ ብናተይ ነይራ፣ ግን ከምዚ ንብሎ ዘለና ኣፍራሽ ዘይገብረላ መታን ንእሽተይ ታሪኽ የለን እንዲና ንብል ዘለና። ስለዚ ሕበሩ ኤርትራውያን ኩኑ ከምቶም ኣቦታትና ዝሓለፉ። ስለዚ ኣብ ኩሉ ሓዊ ሓፍተይ እንተ ደኣ ሃልዩ፣ ኣብ ኩሉ እንድሕር ደኣ ጥምረት ሃልዩ ሲ ዝኾነ ዝኣትወካ ነገር ስለ ዘየለ ኩሉ ግዜ ኣብ ዝሃለዉ ይሃሉ። ብፍላይ ኣነ ነዚ ወለዶ እዚ፣ ብዛዕባ እዚ ወለዶ እዚ ጥራሕ እንድየ ዝሓምም። ነዚ ወለዶ እዚ ሓቢሩ ነኺሱ ሃገራውነቱ ፈሊጡ መንነቱ ፈሊጡ እውን ክኸይድ እዛ ሳሚ ዝበላ ቅንዕቲ እያ። ስለዚ ኣብ ኣሕበሩ እየ ዝብል። እሞ ተጋዳሊት ዘውዲ ዕቑባዝጊ፣ ኣብ ውዕሎ ማይሽሮ ካብ ዝነበሩ ፍጻሜታት ታሪኽ ብውልቂ ድማ ናትኪ ኣመልኪትና ንተኸታታሊ ኣርባዕተ ክፋላት ዝኸደ ዕላል ሒዝና ቀሪብና ኣለና። ብቐንዱ እዚ ራብዓይ ክፋል ድማ ብጠለብኩም እዩ ተኸታተልትና፣ እዚና ድማ ነመስግነኩም። ስለዚ ኣብ መዛዘሚ ብኣጋጣሚ እዚ ብተኸታታሊ ከይዱ ዝቐነየ ኣርባዕተ ክፋላት ኣብ ኣጋ ምዝዛሙ እንታይ ክትብልዮ ነዚ ኩሉ ተኸታታሊ ፈቐዶ ኩርናዓት ዓለም ኮይኑ ዝከታተለና ዘሎ ተጋዳሊት ዘውዲ? የመስግኖ። የመስግኖ። ማለትሲ ኣብ ሜድያ ንባዕላ እውን ቴሌቪዥን ኤርትራ ኣላ ኢልካ ወሊዕካ ብዛዕባ ሃገርካ፣ ብዛዕባ ኩነታትካ፣ ብዛዕባ ህላውነትካ፣ ሃገርካ ማለት ህላውነትካ እንድያ ኩሉ ግዜ፣ ብዛዕባ ህላውነትካ እንድሕር ደኣ ተኸታቲልካ ሲ ኣለኻ ማለት እዩ። ኣብቲ ሓሳብ ዋላ ኣብቲ ሃገር ኣይትሃሉ እሞ ኣብ ሓሳብ ተዳህሊኻ እኹል እዩ። ሰብ ኣብ ሓደ ዓዲ ይነብር፣ ኣብ ሓደ እውን ክስታይ ኣይከውን እዩ። ግን ኣብቲ ዝሃለኻዮ ሃሊኻ ኤርትራውነትካ ኩሉ ግዜ ከተኽብራን ክትውፈየላን፣ ብኣካል ጥራሕ ኣይኮንካን ትውፈየላ፣ ስለ ተሰዋእካ ጥራሕ ተወፊኻ ማለት ኣይኮነን። ኣብ ኩሉ ዛዕባ ግን እወ ኢልካ ማዕረ ምህላው ነዚ ወለዶ ብፍላይ ክከታተሉ፣ ናይ ዓዶም ክፈልጡ፣ ብቤላ ቤለው ስቕ ኢልካ ብንፋስ ደምፅኦ ኮነ ዝተባህለ ዘይኮነ፣ ኣብ ሜድያ እውን እኮ ኩሉ ጥዑይ ይመፅእ ማለት ኣይኮነን። ኣባላሻዊ እውን ኣሎ፣ ፀይቂ እውን ኣሎ። ስለዚ ኣየናይ እቲ ጥዑይ፣ ኣበይ ዘሎ እቲ ሓቂ ክትፈልጥ ክትክእል ኣለካ። ካብ ናብ ማለት እዩ። ነቲ ኩሉ ክትሪኦ ኣለካ፣ ግን ዘድልየካ ትወስድ፣ ዘየድልየካ ትገድፎ። እዚ ኣብ ሜድያታት ሪኢኻ ድዩ፣ ካብ ስድራ ቤትካ ተበጊስካ ድዩ፣ በቲ ዘሎ ድዩ፣ ኩሉ ይሓልፍ ኣሎ ከምዚ ክብሎ ዝፀንሐ፣ ግን ምስ ሓለፈ ትርጉም የብሉን። ከይሓለፈ ከሎ ግን ትኸስበሉ። እሞ ብፍላይ ነዚ ወለዶ እዚ ተቢዕኩም፣ ይህን ምሂን ተባሃሂልኩም፣ ንዘሎ ኣብ ሜድያታት ወሲድኩም ድዩ ኣብቲ ዘሎ ድዩ ብሃገራውነትኩም ሸለል ዘይምባል። እዚኣ እንዲኽ ደግማ ሸለል ዘይምባል። ብሃገራውነትን ሃይማኖትን ግን ሓደራኹም። ካልእ ኩሉ ደሓን ኣብ ዝሃለወ ዓለም ይሃሉ ሰብ ሃገራውነትን መንነትካ እንድያ፣ ሃገራውነትካ ማለት እንድዩ። ስለዚ ንመንነትካ ንነብስኻ ኢኻ ትቃተል ዘለኻ ማለት እዩ። ስለዚ ሃገራውነትን ሃይማኖትን ዘይቅየር ዓንዲ ስለ ዝኾና እዚአን ሓደራኹም ነዚ ወለዶ እዚ ብሓደራ እየ ድፍለዮ፣ ነዚአን ሓደራ ይብል። ኣዚና ኢና ምስ ኩሎም ተኸታተልቲ ኤኤምኤን ነመስግነኪ ተጋዳሊት ዘውዲ ዕቑባዝጊ ንተኸታታሊ ኣርባዕተ ክፋላት ኣብቲ ዝወዓልኪ ውዕሎ ታሪኽ ኣመልኪትኪ ንተኸታተልትና ብዘዕግብ መልሲ ክትህብና ምጽናሕኪ ደጊምና ደጋጊምና ነመስግን። ኣብቲ ናይ መወዳእታ መጠቓለሊ ዘቐመጥክዮ ረዚን ማለት እውን ንውሽጢ ውሽጢ ዝትንክፍ ረዚን መልእኽቲ እሞ ሎሚ እውን ጽንዓትና ኣብ መትከል ትማሊና ብዝብል እዩ ዛዚምክልና። ልክዕ። ንሕና እውን ከም መዛዘሚት ንተኸታተልትና ኣብ ኣሰር ሰዓብ ናይቲ ዘቐመጥክዮ ነጥቢ ሰውራዊት ጣዕሚ ዜማ ናይ ሓጎስ ወዲ ብሩ ጋቢዝና ንተኸታተልትና ክንሰናበቶም ኢና። ነመስግነኪ ደጊምና። ወላዲ ልብና ወዲ ኣመና ዓይና ዘይከልደላ ትምጽእ ፍትሒ ከቱናዲ ኦሪጻ ተላለታ ከተበባ ማዲ። ባርክስ ዝኸበርኩምን ዝኸበርክን ተኸታተልትና፣ ንኣርባዕተ ክፋላት ኣብ ውዕሎ ማይሽሮ ኣብ 1991 ካብቲ ካብ ማይሽሮ ናብ ማእከል ኤርፖርት ካብ ዝውርወር ዝነበረ ነዋሕቲ ብረታት፣ ሓንቲ ካብ ተኮስቲ ናይቲ ብረት ዝነበረት ተጋዳሊት ዘውዲ ዑቕባዝጊ፣ ንተኸታታሊ ኣርባዕተ ክፋላት ናባኻትኩም ዘበልናዮ ትሕዝቶ በዚ ክንዛዝም ኢና። ብቐንዱ ድማ እቲ ራብዓይ ክፋል ብጠለብ ናትኩም ናባኻትኩም ተመሊስና ኣቢልናዮ ኣለና። ስለዚ ነመስግን። ሕጂ እውን ደጊምና ንኩልኩም ተኸታተልትና እውን ነቲ ትብዎ ዘለኹም ርእይቶታት እውን ነመስግን። ሕጂ እውን ነዚ ገይርናዮ ዘለና ትሕዝቶ ከምቲ ልማድኩም ንምዝኽኻር ዝኣክል እየ ደግመልኩም ዘለኹ። ሼር፣ ላይክ፣ ሳብስክራይብ ምባል ኣይትሕመቑ። እቲ ኮመንት እውን ብቐጻሊ ትብዎ ዘለኹም ኣዚና ኢና በዚ ኣጋጣሚ ንንእድ። ኣብ ቀጻሊ እዋን እውን ብኻልእ ፍልይ ዝበለ ትሕዝቶ ክንራኸብ ኢና። ክሳብ ሽዑ ኣብ ዘዘለናዮ ሰላም ሰፎነ ቅነ ንኹልና ብምባል እንሰናበተኩም ዘለና። ብምድላውን ብምቕራብን እዚ መደብ ምሳኻትኩም ዝጸናሕኩ ዮናስ ኣብርሃም እየ። ምስ ሰኣልተይ ሳሙኤል ግርማይን ከምኡ ድማ ሚካኤል ኪዳነን ኢና። ክሳብ ኣብ ዝመጽእ እዋን ንራኸብ። ብሩክ ቅነ ክቡራትና።